ጽላል ኩን ኣብ ጎነይ፣ ኣይትፈለየኒ፣ ኣጸቢቐ እፈልጥ ከም ተዋጽኣኒ። ጽላል ኩን ኣብ ጎነይ። ኣጸቢቐ ይፈልጥ ከም ተዋጽኣኒ። ስለ ዘሎኻ ንምንባረይ ኣስተማቒረዮ፣ ሃሌሉያ። ስለ ዘሎኻ ንምንባረይ ኣስተማቒረዮ፣ ሃሌሉያ። ኣምላኽ ኣሎ ኣብ ዝፋኑ ተሰሊሙ፣ የሱስ ኣሎ ኣብ ዝፋኑ፣ ግርማን ክብርን ተኸቢቡ፣ ብቐደሙ ንሱ ሓያል ፍጥረት ኩሉ የሱስ ይበል። ብቐደሙ፣ ብቐደሙ ንሱ ሓያል ፍጥረት ንጸልማተይ ሰጒግካዮ፣ ብብርሃንካ ተኪእካዮ፣ ነቲ ድንኩር ናኣለኻ የእቲኻኒ። ነቲ ድንኩር ናኣለኻ የእቲኻኒ ናብ ሕቕፎኻ ስለ ዘሎኻ። ስለ ዘሎኻ ንምንባረይ ኣስተማቒረዮ። ጎይታ በይኑ ብደሓን ድሕድረና፣ ምድቃስና ዘጥዕም፣ ንግሆና ድማ ዝባርኸልና እሱ ምዃኑ እናሓሰብና ኢና ኣብ ቅድሚ እግዚኣብሔር በምልኾ ንቐርብ። እግዚኣብሔር ይመስገን። ሃሌሉያ። እስከ እዚ እናሓሰብና ንኣምላኽ ክነመስግኖ ኢና በዚ ንግሆ እዚ። ኣብ ቅድሚ እግዚኣብሔር ክንቀርብ ኢና በዚ ንግሆ እዚ። እግዚኣብሔር ይመስገን። ሃሌሉያ፣ ሃሌሉያ፣ ሃሌሉያ። እግዚኣብሔር ቅዱስ፣ ንባርኸካ ኣሎና። እግዚኣብሔር ቅዱስ፣ ነመስግነካ ኣሎና። እግዚኣብሔር ብሩኽ፣ ንባርኸካ ኣሎና። እግዚኣብሔር ብሩኽ፣ በዚ ንግሆ እዚ ጎይታ ሰናይ ነገር ኣብ ህይወትና የጉደልካን፣ ብሰናይ ክንኣቱን ክንወጽእን ሓጊዝካና። እግዚኣብሔር ደጊፍካና፣ ኣእዳውና ኣጽኒዕካ። እግዚኣብሔር ነመስግነካ ኣሎና። ፈታዊና የሱስ ንባርኸካ ኣሎና። ፈታዊና የሱስ ነመስግነካ ኣሎና። ህይወትካ በጃና ዝሃብካ፣ ፍቕርካ ብመስቀል ዝገለጽካ ፈታዊና የሱስ፣ በዚ ንግሆ እዚ ነመስግነካ ኣሎና። ጎይታ፣ ኣብ ቅድሜኻ ዘለናስ ንኻልእ ነገር ኣይኮነን። ንዓኻ ናይ ፍቕርኻ ምላሽ ክንመልስ፣ ነቲ ዝገበርካልና ጽቡቕ ክንነግር እዩ እሞ እግዚኣብሔር ኣምላኸይ፣ በዚ ንግሆ እዚ እቲ ካብ ኣፍና ዝወጽእ ዘበለ ኩሉ ነገር ተቐበሎ እግዚኣብሔር። ኩሉ ዝወጽእ ክብሪ ንኣኻ ጥራይ ይኹን እግዚኣብሔር። ኩሉ ዝወጽእ ቃላት ክብርኻ ጥራይ ይግለጽ እግዚኣብሔር። ብሽም የሱስ ክርስቶስ ኣብ ከናፍር ህዝብኻ ክበር እግዚኣብሔር። ጎይታ ብየሱስ ክርስቶስ ሽም ኣብ ልቢ ህዝብኻ ክበር በዚ ንግሆ እዚ እግዚኣብሔር። ጎይታ እስኻ ኣምላኽ ኢኻ። እስኻ ኣምላኽ ኢኻ። ሃሌሉያ። እስኻ ኣምላኽ ኢኻ። ርእስኻ ብዘይ ምስክር ዘይትሓድግ፣ ካብ ዘመን ዘመናት ሓድሽ ነገር እናገበርካ ትመጽእ እግዚኣብሔር ንስኻ ኣምላኽ ኢኻ። ነመስግነካ ኣሎና በዚ ንግሆ እዚ። ንባርኸካ ኣሎና በዚ ንግሆ እዚ። ነመስግነካ ኣሎና በዚ ንግሆ እግዚኣብሔር ኣምላኽ። ሃሌሉያ። ተመስገን። ተመስገን እግዚኣብሔር። ተባረኽ እግዚኣብሔር። ሃሌሉያ። እተቀጣህልኝ ኣበሳይ ከኔ ወሰድክልኝ፣ ቅጣቴ የተቀጣህልኝ ኣበሳይ ከኔ ወሰድክልኝ። ጌታ ተባረክልኝ፣ የሱስ ተባረክልኝ፣ ጌታ ተባረክልኝ፣ የሱስ ተባረክልኝ። ቅጣቴ የተቀጣህልኝ ኣበሳዬ ከኔ ወሰድክልኝ፣ ቅጣቴ የተቀጣህልኝ ኣበሳዬ ከኔ ወሰድክልኝ፣ ቅጣቴ የተቀጣህልኝ ኣበሳዬ ከኔ ወሰድክልኝ፣ ቅጣቴ የተቀጣህልኝ ኣበሳዬ ከኔ ወሰድክልኝ። ጌታ ተባረክልኝ፣ የሱስ ተባረክልኝ፣ ጌታ ተባረክልኝ፣ የሱስ ተባረክልኝ። ሃሌሉያ። የሱስ ተባረክ። ሃሌሉያ። ተባረክ። ምእንታና ዝመትከ የሱስ። የሱስ። አንድ ወዳጅ፣ አንድ ወዳጅ አለኝ ለኔ የሞተልኝ። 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 መጎቴ ተማቱ አሸንፈኸኛል። ጠላቴ እንዳይነካኝ ነፃ ነህ ብሎኛል። ሕይወት የታወቀ መልካም በማድረግ የታወቀ ለኔ መልካም በማድረግ የታወቀ መልካም በማድረግ የታወቀ ኢየሱስ ለኔ መልካም በማድረግ የታወቀ መልካም በማድረግ የታወቀ ለኔ መልካም በመሆን የታወቀ መልካም በመሆን የታወቀ እሱ እግዚአብሔር ነው፣ እግዚአብሔር ነው። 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 እሱ ወዳጄ ነው፣ ወዳጄ ነው። እሱ ወዳጄ ነው፣ ወዳጄ ነው። ለኔ መልካም በማድረግ የታወቀ መልካም በማድረግ የታወቀ ለኔ መልካም በማድረግ የታወቀ መልካም በማድረግ የታወቀ ወዳጄ ኢየሱስ፣ ወዳጄ ኢየሱስ፣ ኣምላኽና ሰናይ እዩ፣ ሰናይ ድማ ይገብር ኣሎ ተባሂሉ ከም ተጻሕፈ፣ እግዚኣብሔር ሰናይ ካብ ህይወትና ብዙሕ ስለ ዝኾነ፣ በዚ ንግሆ እዚ ነመስግነካ ኣሎና። ዝኾነ ነገር ኣይገደደናን፣ ካልእ ሓይሊ ይገደደናን። እግዚኣብሔር ሰናይካ፣ ጽቡቕካ፣ ንዓና ዘለካ ፍቕሪ ክንሓስብ ከለና፣ እግዚኣብሔር ኣምላኽ፣ ኣብ ቅድሜኻ ምቋም ክሳዕ እንስእን፣ እግዚኣብሔር ኣምላኽ፣ ፍቕርኻ ይገርመና ኣሎ እሞ ነመስግነካ ኣሎና። ጎይታ፣ ነመስግነካ ኣሎና በዚ ንግሆ እዚ፣ ንባርኸካ ኣሎና በዚ ንግሆ እዚ። ከማኻ ዝበለ ኣፍቃሪ ስለ ዘየለ፣ ንጸላእቱ ዝመውት ከማኻ ዝበለ ኣፍቃሪ ስለ ዘየለ፣ እግዚኣብሔር ቅዱስ የሱስ ክርስቶስ ነመስግነካ ኣሎና። ሃሌሉያ። እሱ ወዳጄ ነው፣ ወዳጄ ነው፣ እሱ ወዳጄ ነው፣ ወዳጄ ነው፣ እሱ አባቴ ነው፣ አባቴ ነው፣ እሱ አባቴ ነው፣ አባቴ ነው፣ እሱ አባቴ ነው፣ አባቴ ነው፣ ኢየሱስ አባቴ ነው፣ አባቴ ነው። ጎይታ ልዕል በል። ተመስገን እግዚኣብሔር፣ ተመስገን፣ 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 ተመስገን። ሃሌሉያ፣ ሃሌሉያ፣ ሃሌሉያ። ንባርኸካ ኣሎና ቅዱስ እግዚኣብሔር ኣምላኽ፣ ነመስግነካ ኣሎና፣ ነመስግነካ ኣሎና። ሃሌሉያ። እግዚኣብሔር ይመስገን። እስከ ክንዝምር ኢና። እዚ ሰዓት እዚ ድማ እግዚኣብሔር ይመስገን። ነብስና ኣብ ቅድሚ እግዚኣብሔር፣ እቲ ንገብሮ ኣክቲቪቲ ብምሉእ ድማ ንእግዚኣብሔር ከም ንገብሮ ንርእስና እናቖጸርና ኢና ኣብ ቅድሚ እግዚኣብሔር በምልኾ ንቐርብ። እግዚኣብሔር ይመስገን። ልማድ ኣይኮነን፣ ስርዓት እውን ኣይኮንናን ንምልእ ዘለና። ንእግዚኣብሔር፣ ንጎይታ የሱስ እቲ መስቀል ዝውዓለልና ንዑ ኢና ናይ ፍቕርና ምላሽ ንመልስ ዘለና። እግዚኣብሔር ይመስገን። እስከ እዚ ርድኢት እዚ፣ ነዚ ሓሳብ እዚ እናሃለወና እግዚኣብሔር ይመስገን። ምስ መዘምራን ኮይንና ክንዝምሮ ኢና እዚ ቃል። እግዚኣብሔር ይመስገን። ሃሌሉያ፣ ሃሌሉያ። ንሕና ገና ጥፉኣት ክንስናስ ክደልየና ዝመጸ፣ ምእንታና ድማ ዝመተ ክርስቶስ ከም ዘለና እናሓሰብና እግዚኣብሔር ይመስገን። ነብስና ኣብ ከረጺት ህያዋን ዝቋጸራ ብሩኽ ኣምላኽ ከም ዘለና እናሓሰብና እግዚኣብሔር ይመስገን። እዚ መዝሙር እዚ ክንዝምሮ ኢና። እግዚኣብሔር ይመስገን። ከይፈለጥኩኻ ፈሊጥካኒ፣ ብሰረገላኻ ኣቐሚጥካኒ፣ ንዓኻ ንየሱስ ክዝምር እየ ክንብል ኢና። እግዚኣብሔር ይመስገን። ብርድኢት እቲ እግዚኣብሔር ዝገበረልና ነገር እናሓሰብና እግዚኣብሔር ይመስገን። ሃሌሉያ። ጎይታ። ከይፈለጥኩኻ ፈሊጥካኒ፣ ሰረገላኻ ቀሚጥካኒ፣ ንዓኻ ኢየሱስ ክዝምር እየ፣ ዝጠዓምክዎ ክነግር እየ፣ ነዚ ንኢየሱስ ክዝምር እየ፣ ዓቢ ምዃኑ ክነግር። ከይፈለጥኩኻ ፈሊጥካኒ፣ ሰረገላኻ ቀሚጥካኒ፣ ንዓኻ ኢየሱስ ክዝምር ዝጠዓምክዎ ክነግር፣ ነዚ ንኢየሱስ ክዝምር ዓቢ ምዃኑ ክነግር። ከይፈለጥኩኻ ፈሊጥካኒ፣ ሰረገላኻ ቀሚጥካኒ፣ ንዓኻ ኢየሱስ ክዝምር ዝጠዓምክዎ ክነግር፣ ነዚ ንኢየሱስ ክዝምር ዓቢ ምዃኑ ክነግር። ከይፈለጥኩኻ ፈሊጥካኒ፣ ሰረገላኻ ቀሚጥካኒ፣ ንዓኻ ኢየሱስ ክዝምር ዝጠዓምክዎ ክምስክር፣ ነዚ ንኢየሱስ ክዝምር ዓቢ ምዃኑ ክነግር። እልልታይ እንተቕረብኩልካ፣ ኣምልኾይ እንተብዛሕኩልካ፣ ይንእሰካ እምበር መዓስ ይዓብየካ። እልልታይ እንተቕረብኩልካ፣ ኣምልኾይ እንተብዛሕኩልካ፣ ይንእሰካ እምበር መዓስ ይዓብየካ። ውዳሰይ ተቕረብኩልካ፣ ኩለንትናይ ተግዛእኩልካ፣ ይንእሰካ እምበር መዓስ ይዓብየካ። እልልታይ ተቕረብኩልካ፣ ኣምልኾይ ተብዛሕኩልካ፣ ይንእሰካ እምበር መዓስ ይዓብየካ። ውዳሰይ ተቕረብኩልካ፣ ኩለንትናይ ተግዛእኩልካ፣ ይንእሰካ እምበር መዓስ ይዓብየካ። እልልታይ ተቕረብኩልካ፣ ኣምልኾይ ተብዛሕኩልካ፣ ይንእሰካ እምበር መዓስ ይዓብየካ። ውዳሰይ ተቕረብኩልካ፣ ኩለንትናይ ተግዛእኩልካ፣ ይንእሰካ እምበር መዓስ ይዓብየካ። ምስቲ ንስኻ ዝገበርካለይ ውዕለት፣ ምስቲ ንስኻ ዝገበርካለይ ውዕለት፣ እቲ ኣነ ዘቕርበልካ ኣምልኾይ ኣዝዩ ሒደት እዩ ሒደት፣ ኣዝዩ ውሑድ እዩ ውሑድ። ምስቲ ንስኻ ዝገበርካለይ ውዕለት፣ ምስቲ ንስኻ ዝገበርካለይ ውዕለት፣ እቲ ኣነ ዘቕርበልካ ኣምልኾይ ኣዝዩ ውሑድ እዩ ውሑድ፣ ኣዝዩ ሒደት እዩ ሒደት፣ ኣዝዩ ውሑድ እዩ ውሑድ። ከይፈለጥኩኻ ፈሊጥካኒ፣ ሰረገላኻ ንዓኻ ኢየሱስ ክዝምር ዝጠዓምክዎ ክምስክር፣ ነዚ ንኢየሱስ ክዝምር ዓቢ ምዃኑ ክነግር። ከይፈለጥኩኻ ፈሊጥካኒ፣ ሰረገላኻ ቀሚጥካኒ፣ ንዓኻ ኢየሱስ ክዝምር ዝጠዓምክዎ ክነግር፣ ነዚ ንኢየሱስ ክዝምር ዝጠዓምክዎ ክነግር። እልልታይ ተቕረብኩልካ፣ ኣምልኾይ ተብዛሕኩልካ፣ ይንእሰካ እምበር መዓስ ይዓብየካ። ውዳሰይ ተቕረብኩልካ፣ ኩለንትናይ ተግዛእኩልካ፣ ይንእሰካ እምበር መዓስ ይዓብየካ። እልልታይ ተቕረብኩልካ፣ ኣምልኾይ ተብዛሕኩልካ፣ ይንእሰካ እምበር መዓስ ይዓብየካ። ውዳሰይ ተቕረብኩልካ፣ ኩለንትናይ ተግዛእኩልካ፣ ይንእሰካ እምበር መዓስ ይዓብየካ። እልልታይ ተቕረብኩልካ፣ ኣምልኾይ ተብዛሕኩልካ፣ ይንእሰካ እምበር መዓስ ይዓብየካ። ውዳሰይ ተቕረብኩልካ፣ ኩለንትናይ ተግዛእኩልካ፣ ይንእሰካ እምበር መዓስ ይዓብየካ። ምስቲ ንስኻ ዝገበርካለይ ውዕለት፣ ምስቲ ንስኻ ዝገበርካለይ ውዕለት፣ እቲ ኣነ ዘቕርበልካ ኣምልኾ ኣዝዩ ሒደት እዩ ሒደት፣ ኣዝዩ ውሑድ እዩ ውሑድ። ምስቲ ንስኻ ዝገበርካለይ ውዕለት፣ ምስቲ ንስኻ ዝገበርካለይ ውዕለት፣ እቲ ኣነ ዘቕርበልካ ይግበረልካ። ኣምልኾይ ኣዝዩ ሒደት እዩ ሒደት፣ ኣዝዩ ውሑድ እዩ ውሑድ። ተኣምራትካ ናትካ ሓይሊ ዓቢ ምዃንካ ናትካ ክብሪ ንውሉድ ወለዶ ከዘንትው ጎይታዬ። ተኣምራትካ ናትካ ሓይሊ ዓቢ ምዃንካ ናትካ ክብሪ ንውሉድ ወለዶ ከዘንትው ጎይታዬ። እልልታይ ተቕረብኩልካ፣ ኣምልኾይ ተብዛሕኩልካ፣ ይንእሰካ እምበር መዓስ ይዓብየካ። እልልታይ ተቕረብኩልካ፣ ኩለንትናይ ተግዛእኩልካ፣ ይንእሰካ እምበር መዓስ ይዓብየካ። እልልታይ ተቕረብኩልካ፣ ኣምልኾይ ተብዛሕኩልካ፣ ይንእሰካ እምበር መዓስ ይዓብየካ። ውዳሰይ ተቕረብኩልካ፣ ኩለንትናይ ተግዛእኩልካ፣ ይንእሰካ እምበር መዓስ ይዓብየካ። እልልታይ ተቕረብኩልካ፣ ውዳሰይ ተብዛሕኩልካ፣ ይንእሰካ እምበር መዓስ ይዓብየካ። ውዳሰይ ተብዛሕኩልካ፣ ኩለንትናይ ተግዛእኩልካ፣ ይንእሰካ እምበር መዓስ ይዓብየካ። ኣምላኸይ ከመስግነካ እየ፣ ኣምላኸይ ተመስገን፣ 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 ኣምላኸይ ከመስግነካ እየ፣ ኣምላኸይ ተመስገን። ምስቲ ንስኻ ዝገበርካለይ ውዕለት፣ ምስቲ ንስኻ ዝገበርካለይ ውዕለት፣ እቲ ኣነ ዘቕርበልካ ኣምልኾ ኣዝዩ ሒደት እዩ ሒደት፣ ኣዝዩ ውሑድ እዩ ውሑድ። ኣምላኸይ ከመስግነካ እየ፣ ኣምላኸይ ተመስገን፣ ኣምላኸይ ከመስግነካ እየ፣ ኣምላኸይ ተመስገን፣ ኣምላኸይ ከመስግነካ እየ፣ ኣምላኸይ ተመስገን፣ ኣምላኸይ ከመስግነካ እየ፣ ኣምላኸይ ተመስገን። ኣየ ተሓሰብክዎ፣ ኣነ ተስተንተንክዎ፣ እወ ተሓሰብክዎ፣ ኣነ ተስተንተንክዎ፣ ልዕሊ ኣእምሮይ እዩ ፍቕርኻ፣ ልዕሊ ኣእምሮይ፣ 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 ልዕሊ ኣእምሮይ እዩ ፍቕርኻ፣ ልዕሊ ኣእምሮይ። ኣየ ተሓሰብክዎ፣ ኣነ ተስተንተንክዎ፣ እወ ተቖጸርክዎ፣ ኣነ ተስተንተንክዎ፣ ልዕሊ ኣእምሮይ እዩ ፍቕርኻ፣ ልዕሊ ኣእምሮይ፣ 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 ልዕሊ ኣእምሮይ እዩ ምሕረትካ፣ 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 ልዕሊ ኣእምሮይ። ኣምላኸይ ከመስግነካ እየ፣ ኣምላኸይ ተመስገን፣ ኣምላኸይ ከመስግነካ እየ፣ ኣምላኸይ ተመስገን፣ ኣምላኸይ ከመስግነካ እየ፣ ኣምላኸይ ተመስገን፣ ኣምላኸይ ከመስግነካ እየ፣ ኣምላኸይ ተመስገን። ሃሌሉያ፣ ሃሌሉያ፣ ሃሌሉያ። የሱስ ተባረኽ። ኣብ ባህ ዘብል ቦታ ዕጣ በጺሑኒ፣ ክንደይ ግሩም ክቡር ርስቲ መጺኡኒ። ንኽብርኻ ኢልካ የሱስ ደኪምካኒ፣ ዕቤትካ ከዘንቱ ንዓይ ሓሪኻኒ፣ ንዓይ ሓሪኻኒ፣ ንዓይ ሓሪኻኒ። ኣብ ባህ ዘብል ቦታ ዕጣ በጺሑኒ፣ ክንደይ ግሩም ክቡር ርስቲ መጺኡኒ። ንኽብርኻ ኢልካ የሱስ ደኪምካኒ፣ ዕቤትካ ከዘንቱ ንዓይ ሓሪኻኒ፣ ንዓይ ሓሪኻኒ፣ ንዓይ ሓሪኻኒ። ነዚ መዲብካኒ፣ ነዚ መዲብካኒ። ኣብ ባህ ዘብል ቦታ ዕጣ በጺሑኒ፣ ክንደይ ግሩም ክቡር ርስቲ መጺኡኒ። ንኽብርኻ ኢልካ የሱስ ደኪምካኒ፣ ዕቤትካ ከዘንቱ ንዓይ ሓሪኻኒ፣ ንዓይ ሓሪኻኒ፣ ንዓይ ሓሪኻኒ። ነዚ መዲብካኒ፣ ነዚ መዲብካኒ፣ ንዓይ ሓሪኻኒ፣ ንዓይ ሓሪኻኒ። ነዚ መዲብካኒ፣ ነዚ መዲብካኒ። ኣይተሓሰብክዎ፣ ኣነ ተስተንተንክዎ፣ እወ ተቖጸርክዎ፣ ኣነ ተስተንተንክዎ። ልዕሊ ኣእምሮይ እዩ ምሕረትካ፣ ልዕሊ ኣእምሮይ፣ ልዕሊ ኣእምሮይ እዩ ፍቕርኻ፣ ልዕሊ ኣእምሮይ፣ ልዕሊ ኣእምሮይ እዩ ምሕረትካ፣ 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 ልዕሊ ኣእምሮይ። ኣየ ተሓሰብክዎ፣ ኣነ ተስተንተንክዎ፣ እወ ተዘከርክዎ፣ ኣነ ተሓሰብክዎ። ልዕሊ ኣእምሮይ እዩ ፍቕርኻ፣ ልዕሊ ኣእምሮይ፣ ልዕሊ ኣእምሮይ እዩ ምሕረትካ፣ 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 ልዕሊ ኣእምሮይ፣ ልዕሊ ኣእምሮይ እዩ ለውሃትካ፣ ልዕሊ ኣእምሮይ። ኣምላኸይ ከመስግነካ እየ፣ ኣምላኸይ ተመስገን፣ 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 የሱሰይ ከመስግነካ እየ፣ የሱሰይ ተመስገን፣ የሱሰይ ከመስግነካ እየ፣ የሱሰይ ተመስገን፣ የሱሰይ ክባርኸካ እየ፣ የሱሰይ ተባረኽ፣ የሱሰይ ክባርኸካ እየ፣ የሱሰይ ተባረኽ። የሱሰይ ክውድሰካ እየ፣ የሱሰይ ተወደስ። የሱሰይ ክውድሰካ እየ፣ የሱሰይ ተወደስ። የሱሰይ ክባርኸካ እየ፣ የሱሰይ ተባረኽ። የሱሰይ ክባርኸካ እየ፣ የሱሰይ ተባረኽ። የሱሰይ ክውድሰካ እየ፣ የሱሰይ ተወደስ። የሱሰይ ክውድሰካ እየ፣ የሱሰይ ተወደስ። የሱሰይ ክባርኸካ እየ፣ የሱሰይ ተባረኽ። የሱሰይ ክባርኸካ እየ፣ የሱሰይ ተባረኽ። ምስ ንስኻ ዝገበርካለይ ውዕለት፣ ምስ ንስኻ ዝገበርካለይ ውዕለት፣ እቲ ኣነ ዘቕርበልካ ኣምልኾይ ኣዝዩ ሒደት እዩ፣ ሒደት፣ ኣዝዩ ውሑድ እዩ፣ ውሑድ። ምስ ንስኻ ዝገበርካለይ ውዕለት፣ ምስ ንስኻ ዝገበርካለይ ውዕለት፣ እቲ ኣነ ዘቕርበልካ እልልታይ ኣዝዩ ሒደት እዩ፣ ሒደት፣ ኣዝዩ ውሑድ እዩ፣ ውሑድ። ምስ ንስኻ ዝገበርካለይ ውዕለት፣ ምስ ንስኻ ዝገበርካለይ ውዕለት፣ እቲ ኣነ ዘቕርበልካ ኣምልኾይ ኣዝዩ ሒደት እዩ፣ ሒደት፣ ኣዝዩ ውሑድ እዩ፣ ውሑድ፣ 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 ኣዝዩ ሒደት እዩ፣ ሒደት። ሃሌሉያ። ሃሌሉያ። ኣዝዩ ሒደት እዩ፣ ሒደት፣ ኣዝዩ ውሑድ እዩ፣ ውሑድ፣ ኣዝዩ ሒደት እዩ፣ ሒደት፣ ኣዝዩ ውሑድ እዩ፣ ውሑድ፣ ኣዝዩ ሒደት እዩ፣ ሒደት፣ ኣዝዩ ውሑድ እዩ፣ ውሑድ፣ ኣዝዩ ሒደት እዩ፣ ሒደት፣ ውሑድ እዩ፣ ውሑድ፣ ኣዝዩ ሒደት እዩ፣ ሒደት። የሱስ ተባረኽ። ክብሪ ኩሉ ንኣኻ ይኹን እግዚኣብሔር። ዝስመ ዘበለ ስም ኩሉ ትሕቴኻ ይንበርከኽ የሱስ። ንስኻ ቅዱስ ኢኻ፣ ንስኻ ክቡር ኢኻ እግዚኣብሔር። ንስኻ ኣምልኾን ስግደትን ክትወስድ ዝግባኣካ ኢኻ እግዚኣብሔር። ሃሌሉያ፣ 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 ሃሌሉያ። ሃሌሉያ፣ ሃሌሉያ። እግዚኣብሔር ቅዱስ ልዕሊ በል በዚ ንግሆ። ክብሪ ውሰድ በዚ ንግሆ እግዚኣብሔር ቅዱስ። እግዚኣብሔር ቅዱስ ስምካ ይባረኽ በዚ ንግሆ። ስምካ ይባረኽ፣ ስምካ ይባረኽ። ሃሌሉያ። ክብሪ ዘበለ ኩሉ ንኣኻ ይኹን፣ ኣምልኾ ዘበለ ኩሉ ንኣኻ ይኹን እግዚኣብሔር። ሃሌሉያ። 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 ጎይታ፣ ጎይታ፣ ኣላፍ ምስጋና ተምጻና፣ ኣሽሓ ኣምልኾ ቅድሜኻ ተምጻና እግዚኣብሔር፣ ዝንዓኻ ውሕድ እዩ። ናይ ፍቕርና ምላሽ ግን ኣብ ቅድሜኻ ኣለና እግዚኣብሔር። ንሰግደልካ ኣሎና እግዚኣብሔር። ነምልኸካ ኣሎና እግዚኣብሔር። ስምካ ልዕል ልዕል ነብል ኣሎና እግዚኣብሔር። ናይ ፍቕርና ምላሽ ኣብ ቅድሜኻ ዝነርኢ ኣሎና እግዚኣብሔር። ሃሌሉያ። ሃሌሉያ። ኣይምልሶን ቃላት ምስጋናይ ሒደት እዩ። ጭንቂ እዩ ማለተይ ኮይኑ የሱስ። ምላሽ ፍቕሪ ከም ጥዑም ሽቶ መቕደስካ ይእቶ፣ መቕደስካ ይእቶ፣ መቕደስካ ይእቶ፣ ጎይታ። መቕደስካ ይእቶ፣ ዙፋንካ ይእቶ፣ ዙፋንካ ይእቶ፣ ዙፋንካ ይእቶ፣ ዙፋንካ ይእቶ። ኣይምልሶን ኣሽሕ ምስጋና፣ ሒደት እዩ ምስቲ ናትካ። ግና ልበይ ፍትሒ ዘንቅሉ ማለተይ ኮይኑ ዘቕንኡ ምላሽ ፍቕሪ ከም ጥዑም ሽቶ መቕደስካ ይእቶ፣ መቕደስካ ይእቶ፣ መቕደስካ ይእቶ፣ መቕደስካ ይእቶ፣ ዙፋንካ ይእቶ፣ ዙፋንካ ይእቶ፣ ዙፋንካ ይእቶ፣ ዙፋንካ ይእቶ። ሃሌሉያ። የሱስ። ሃሌሉያ የሱስ። ክብሪ ዘበለ፣ ዝስመ ዘበለ ኩሉ ንዓኻ ይኹን እግዚኣብሔር። ኣይምልሶ ኣላፍ ምስጋና፣ ሒደት እዩ ምስቲ ናትካ፣ ግና ልበይ ፈትዩ ዘንቀዶ ማለተይ ኮይኑ የቕርቦ ምላሽ ፍቕሪ ከም ጥዑም ሽቶ። መቕደስካ ይእቶ፣ መቕደስካ ይእቶ፣ መቕደስካ ይእቶ፣ መቕደስካ ይእቶ፣ ዙፋንካ ይእቶ፣ ዙፋንካ ይእቶ፣ ዙፋንካ ይእቶ፣ ዙፋንካ ይእቶ፣ መቕደስካ ይእቶ፣ መቕደስካ ይእቶ፣ መቕደስካ ይእቶ፣ መቕደስካ ይእቶ፣ ዙፋንካ ይእቶ፣ ዙፋንካ ይእቶ፣ ዙፋንካ ይእቶ፣ ዙፋንካ ይእቶ። ምልሶ ቃላት ምስጋናይ ሒደት እዩ ምስቲ ናትካ፣ ግና ልበይ ፈትዩ ዘንቀዶ ማለተይ ኮይኑ የቕርቦ ምላሽ ፍቕሪ ከም ጥዑም ሽቶ። መቕደስካ ይእቶ፣ መቕደስካ ይእቶ፣ መቕደስካ ይእቶ፣ መቕደስካ ይእቶ፣ ዙፋንካ ይእቶ፣ ዙፋንካ ይእቶ፣ ዙፋንካ ይእቶ፣ ዙፋንካ ይእቶ። ተመስገን፣ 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 ተባረኽ፣ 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 ልዕል በል፣ ልዕል በል፣ ልዕል በል። ተመስገን፣ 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 ተባረኽ፣ ተባረኽ፣ ተባረኽ። ኣምላኽ ኢኻ ካብ ዘለኣለም ምስጋና፣ እንካ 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 ኣምልኾ፣ እንካ ኣምልኾ፣ እንካ ኣምልኾ፣ እንካ ኣምልኾ፣ እንካ ምስጋና፣ እንካ ምስጋና፣ እንካ ምስጋና፣ እንካ ምስጋና። ኣምላኽ ኢኻ ካብ ዘለኣለም ዝመስለካ ሓደ እኳ የልቦን። ብዘሎ ጽቡቕ ዝገበርካ ጎይታ የሱስ በይንኻ ኢኻ። ካብ ልብና ንፈትወካ። እንካ ምስጋና፣ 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 እንካ ኣምልኾ፣ እንካ ኣምልኾ፣ እንካ ኣምልኾ፣ እንካ ኣምልኾ፣ እንካ ምስጋና፣ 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 እንካ ምስጋና። ሃሌሉያ፣ የሱስ፣ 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 የሱስ ተባረኽ፣ የሱስ ተባረኽ፣ የሱስ ተባረኽ፣ የሱስ ተባረኽ። ሃሌሉያ። ኣኽብሮተይ እገልጸልካ፣ ብመንፈስ እሰግደልካ፣ ማለተይ እዩ ዝዝምረልካ። ቃላት ምድሪ ኣይበቕዓካን፣ ልዕሊ ኣእምሮይ ብኹሉ ኢኻ። እማስወካ፣ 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 እዝምረልካ፣ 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 እባርኸካ፣ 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 እባርኸካ። ኣኽብሮተይ እገልጸልካ፣ ብመንፈስ እሰግደልካ፣ ማለተይ እዩ ዝዝምረልካ። ቃላት ምድሪ ኣይበቕዓካን፣ ልዕሊ ኣእምሮን ብኹሉ ኢኻ። ይቀደስ ስምካ፣ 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 ይቀደስ ስምካ። ይባረክ ስምካ፣ ይባረክ ስምካ፣ ይባረክ ስምካ፣ ይባረክ ስምካ። ኣኽብሮተይ እገልጸልካ፣ ብመንፈስ እሰግደልካ፣ ማለተይ እዩ ዝዝምረልካ። ቃላት ምድሪ ኣይበቕዓካን፣ ልዕሊ ኣእምሮን ብኹሉ ኢኻ። ይቀደስ ስምካ፣ ይቀደስ ስምካ፣ ይቀደስ ስምካ፣ ይቀደስ ስምካ። ይባረክ ስምካ፣ ይባረክ ስምካ፣ ይባረክ ስምካ፣ ይባረክ ስምካ። ይወደስ ስምካ፣ ይወደስ ስምካ፣ ይወደስ ስምካ፣ ይወደስ ስምካ። ይባረክ ስምካ፣ ይባረክ ስምካ፣ ይባረክ ስምካ፣ ይባረክ ስምካ። ኣታ ፍትወይ ኣመስግነካ፣ ኣታ ፍትወይ እባርኸካ፣ ኣታ ፍትወይ ኣመስግነካ፣ ኣታ ፍትወይ እባርኸካ። የሱስ ፈታውየይ የመስግነካ፣ የሱስ ፈታውየይ የባርኸካ፣ የሱስ ፍትወይ የመስግነካ፣ የሱስ ፍትወይ የመስግነካ፣ የሱስ ፈታውየይ የመስግነካ፣ የሱስ ፈታውየይ የመስግነካ፣ ኣታ ፍትወይ እባርኸካ፣ ኣታ ፍትወይ እባርኸካ፣ ኣታ ፍትወይ እውድሰካ፣ ኣታ ፍትወይ እውድሰካ፣ የሱስ ፈታውየይ የመስግነካ፣ የሱስ ፈታውየይ የመስግነካ፣ ፍትው የሱሰይ እባርኸካ፣ ፍትው የሱሰይ እባርኸካ፣ ፍትው የሱሰይ እውድሰካ፣ ፍትው የሱሰይ እውድሰካ፣ የሱስ ፈታውየይ የመስግነካ፣ የሱስ ፈታውየይ የመስግነካ፣ ፍትው ንጉሰይ እባርኸካ፣ ፍትው ንጉሰይ እባርኸካ፣ ኣታ ፈታውየይ የመስግነካ፣ ኣታ ፈታውየይ የመስግነካ፣ ፍትው ንጉሰይ እባርኸካ፣ ፍትው ንጉሰይ እባርኸካ፣ ፍትው ንጉሰይ እውድሰካ፣ ፍትው ንጉሰይ እባርኸካ፣ የሱስ ፈታውየይ የመስግነካ፣ የሱስ ፈታውየይ የመስግነካ፣ ፍትው ንጉሰይ እባርኸካ፣ ፍትው ንጉሰይ እባርኸካ፣ ተመስገን፣ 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 ተባረኽ፣ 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 ልዕል በል፣ ልዕል በል፣ ልዕል በል፣ ተወደስ፣ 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 ኣታ ፍትወይ የመስግነካ፣ ኣታ ፍትወይ የመስግነካ፣ የሱስ ፈታውየይ የመስግነካ፣ የሱስ ፈታውየይ የመስግነካ፣ ፍትው የሱሰይ የመስግነካ፣ ፍትው የሱሰይ የመስግነካ፣ ኣታ ንጉሰይ እባርኸካ፣ ኣንታ ንጉሰይ እባርኸካ፣ ፍትው የሱሰይ እባርኸካ፣ ሃሌሉያ፣ ፍትው የሱሰይ እባርኸካ፣ ኣታ ፈታውየይ እውድሰካ፣ ኣታ ፍትወይ እውድሰካ። ክንደይ ጥዑም እዩ ኣብ ቅድሚ ገጽካ፣ ስለ ኩሉ ብምስጋና ዝነብቀና ናደርበና መርፍእና ስለ ዝኾነልና፣ ክንባካ ከየጉደልና፣ ነማስወካ፣ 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 ንዝምረልካ፣ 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 ንዝምረልካ። ክንደይ ጥዑም እዩ ኣብ ቅድሚ ገጽካ፣ ስለ ኩሉ ብምስጋና ዝግብኣካ ዝኾነልና ነማስወካ፣ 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 ንውድሰካ፣ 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 ንውድሰካ። ይቀደስ ስምካ፣ ይቀደስ ስምካ፣ ይቀደስ ስምካ፣ ይቀደስ ስምካ፣ ይባረክ ስምካ፣ ይባረክ ስምካ፣ ይባረክ ስምካ፣ ይባረክ ስምካ። ሃሌሉያ። ሃሌሉያ። እግዚኣብሔር ኣምላኽና፣ ኣዚና ነኽብረካን ነመስግነካን ኣሎና። ጎይታ፣ ኣብ ኣጸድካ ተረኺብና፣ ልብና ክነፍስስ ከነምልኸካ፣ መንፈስን ብሓቅን ክንሰግደልካ፣ እዚ ዕጫ እዚ ስለ ዝበጽሓና፣ እግዚኣብሔር፣ እዚ ዕድል እዚ ስለ ዝሃብካና ነመስግነካ። እግዚኣብሔር ኣምላኽና፣ ኣብ ዕድሜና እዚ መዓልቲ እዚ ወሲኽካ፣ ንኣኻ እነኽብረሉ መዓልቲ፣ ስምካ እንጽውዓሉ መዓልቲ፣ ንኣኻ ነገልግለሉ መዓልቲ፣ ኣብ ቅድሜኻ ንፈሰሉ መዓልቲ፣ እግዚኣብሔር ጎይታ ሰራዊት፣ ገጽካ ንርእየሉ መዓልቲ ስለ ዝሃብካና፣ ክብርን ምስጋናን ንኣኻ ንበካ። ወጎይታ፣ ብመንፈስን ብሓቅን ክንዝምረልካን ክንሰግደልካን ጸኒሕና። ካብ ከናፍር ጥበራ ዘይወፀ፣ ካብ ልብና ዝኾነ ኣምልኾ እግዚኣብሔር ከነፍስስ ጸኒሕና። ንስኻ ኸኣ ባህ ኢሉካ ኣሎ። ንመስዋዕቲ ኣምልኾና ተቐቢልካዮ ኣለኻ እሞ እግዚኣብሔር ተመስገን። ከነምልኽ ዘኽእለና ሕያው መንፈስካ ስለ ዝሃብካና ጥራይ እዩ ኮይኑልና። ሳላ መንፈስ ቅዱስ ኢና ብልብና ከነምልኸካ ዝኸኣልና እሞ እግዚኣብሔር ደጊምና ውሬታ ንመልስ ኣለና። ስለዚ ዝኾነልና ዘሎ ኩሉ ነገር ጎይታ ተመስገን። ንኣኻ ንኣምላኽ ንፈጣሪና ክንፈልጥ፣ ንኣኻ ድማ ከነምልኽ፣ ንኣኻ ክንግዛእ ስለ ዝኾነልና ጎይታ ብሕሬትካ እዩ፣ ብልዑላዊ ፍቓድካ እዩ እሞ እዚ ኩሉ ኮይኑ ዘሎ እግዚኣብሔር ካብ ምሕረትካን ፍቕርኻን ተላዕለ እሞ እግዚኣብሔር ክብሪ ንኣኻ ንበካ ኣሎና። ተመስገን እግዚኣብሔር፣ ተመስገን ስለቲ ትገብሮ ዘለኻ ኣብ ህይወትና። ተመስገን፣ ተመስገን ስለቲ ትገብሮ ዘለኻ ኣብዚ ማሕበር እዚ። ተመስገን፣ ተመስገን እግዚኣብሔር፣ ተመስገን ስለ ጸጋኻ፣ ተመስገን ስለ ውህበትካ፣ ስለ ሓልዮትካ፣ ስለ ምክንኻንካ ኩሉ እግዚኣብሔር ተመስገን። ነመስግነካ ኣለና በዛ መዓልቲ እዚኣ። ኣብ ኣጸድካ ተረኺብና ዘለና ካልእ ምኽንያት የብልናን፣ ከነምልኸካ እዩ፣ ከነኽብረካ እዩ እግዚኣብሔር፣ ንኣኻ ክንሰግድ እዩ። ካልእ ምኽንያት የብልናን እግዚኣብሔር። ጎይታ ተመስገን። ሕጂ እውን ደጊምና ደጋጊምና ነምልኸካ፣ ነኽብረካ፣ ንውድሰካ፣ ንስምካ ነዕብዮ፣ ልዕል ነብለካ፣ ዓብዪ ኣምላኽ ኢኻ ንብል ኣለና እግዚኣብሔር። ተመስገን፣ ተመስገን እግዚኣብሔር ኣምላኽና። ኩሉ መስዋዕትታትና ስለ ዝተቐበልካዮ ተመስገን። ሕጂ ድማ ካብቲ ዝሃብካና መቒልና ከነምጽእ ህያባትና ንኣኻ ሒዝና መጺእና ኣለና እሞ ከም ምዑዝ ሽታ ኮይኑ ኣብ ኣጸድካ ክኣቱ እግዚኣብሔር ጎይታ ሰራዊት ከም መስዋዕቲ ኣምልኾ ህያብና፣ ዕሽርና፣ ሞባእና ሒዝና፣ ናይ ፍቕሪ ህያብና ሒዝና ኣብ ቅድሜኻ ቀሪብና ኣለና እሞ ንስኻ ተቐበሎ። መሳኹቲ ሰማይ ክፈተልና፣ ወሓጢ ግንሓልና እግዚኣብሔር፣ ብበረኸትካ ዕልቕልቕ ኣብለና። ኩሉ ክብሪ ንስምካ ንበካ። እዛ መዓልቲ እዚኣ ብርኽቲ መዓልቲ ግበረልና ጎይታ፣ ብስም የሱስ ኣሜን። እግዚኣብሔር ይባረኽ። ክብሪ ንኣምላኽ ይኹን። ዕሽርናን ሞባእናን ክንህብ ኢና። ዕሽርናን ሞባእናን እናሃብና መዝሙር እናሰማዕና ዕሽርናን ሞባህናን ክንህብ ኢና። ድሕሪኡ ናብቲ ቀጻሊ መደብና ክንከይድ ኢና። መተን ባህታታት ኣለዉ፣ ቃል ኣምላኽ ኣለና እንገብር ኢና ማለት እዩ። ክብሪ ንኣምላኽ ይኹን። መዘመራን እግዚኣብሔር ይባረኽኩም። እስኪ እንኳዕ እግዚኣብሔር ይባረኽኩም እስኪ በልዎም እዞም ኣሕዋትና። ክብሪ ንጎይታ ይኹን። እቲ ኣጠቓዓኹም ሲ ናይ ቀልዓለም እዩ ዝመስል። እሺ፣ ጽቡቕ ጌርኩም ደኣ። ክብሪ ንኣምላኽ፣ ንኣምላኽ ክብሪ ይኹን። እግዚኣብሔር ይመስገን። እቶም ዲያቆናት ኣምፂኦምልና እንተኾይኖም ዕሽርናን ሞባእናን እናመጻእና ጉያ እናበልና ክንህብ ኢና። ድሕሪኡ ናብቲ መተን ባህታ ክንከይድ ኢና። እግዚኣብሔር ይባረኽኩም። ክብሪ ንኣምላኽ ይኹን። ንመጀመርያ ግዜ ከይረኣናኩም ዝቐነና ዝመጻእኩም ሰላም ክብል ይደሊ። ሩት ርእየያ ኣለኹ መስለኒ። ሩት፣ እግዚኣብሔር ይመስገን። እንኳዕ ደሓን መጻእኺ። በየን ኣለኺ? ሩት ክሪኣ ዶ ጸኒሐ? ሩት መጽያ ኣላ። እግዚኣብሔር ይባረኽ። ኩላና እንኳዕ ደሓን መጻእኪ ንበላ እስኪ። እግዚኣብሔር ይመስገን። ኣብ ድሕሪት ኣላ። እግዚኣብሔር ይመስገን። ንመጀመርያ ግዜ ኤደን ሓፍትና እውን ኣብ ማእከልና ኣላ። ኩላና እንኳዕ ደሓን መጻእኪ ንበላ። ኤደን ብዙሓት እየን ዘለዋና ኣብዚ ቤተ ክርስቲያን፣ ኣርባዕተ ሓሙሽተ እየን ዝኾና። ኤደን ቺካጎ እየ ዝብላ፣ ካብ ቺካጎ ስለ ዝመጸት። ኤደን ቺካጎ፣ ክብሪ ንኣምላኽ ይኹን። ኤደን ገብሩ ኣብ ማእከልና ኣለዋ። ኩላትን እንኳዕ ደሓን መጻእክን። እግዚኣብሔር ይመስገን። ዘይረኣኽዎ እንተሎ ንመጀመርያ ግዜ ዝመጸ፣ ኦ ገሬ፣ ገሬ እንኳዕ ደሓን መጻእካ። ክብሪ ንኣምላኽ ይኹን። ገሬ ካብ ማእከልና ኣሎ። እግዚኣብሔር ይመስገን። ኣምላኽ ሰናይ እዩ። ነቶም ዘይመጹ ኸዓ ንናፍቖም ገጾም ክንርኢ ክትመጹ፣ እቲ ኩነታት ኩሉ እናሓሸ ስለ ዝኸደ እግዚኣብሔር ናብ በረኽቲ የውፃና ኣሎ። 2020 ቁሩብ ፋሕ ኣቢላህና ነይራ። መቸም እቲ ሓሳብ ሰይጣን ኣይኮነን። እግዚኣብሔር ስዒሩ ሕጂ ንወፅእ ኣለና። እቲ ፍርሃት ካብቲ ሰብ እናወፀ እዩ። ሕጂ ፍርሃት ወፂኡ ትብዓት እናኣተወ ይመፅእ ኣሎ። ክብሪ ንኣምላኽ ይኹን። ኮሮና ቫይረስ ከዓ ንሓዋሩ ደሓንኩን ክንብሎ ኢና ማለት እዩ። ኪድ ኣይትመለስ እናበልና እምበር በጊዕ ሓሪድና ኣይኮንና እነፋንዎ። ኪድ፣ ሕለፍ፣ ውፃእ፣ ኣይትመለስ ኢና ክንብሎ ማለት እዩ። ሕጂ ስለዚ ኣይምለስን እዩ። ክብሪ ንእግዚኣብሔር ይኹን። ኣምላኽ ዘሕልፈና ኣይመስለናን እዩ ነይሩ። ንሪኦ ከለና እቲ መጻጽኡ ሓሊፍና ሰጊርና፣ ግን ኣብቲ ናይ መወዳእታ ግዜ በጺሕና ኣለና። ክብሪ ንእግዚኣብሔር ይኹን። ወይንየ እውን መጺኣ ኣላ። መጀመርያ ግዜኣ ግን ኣይኮነን፣ መጺኣህና ኣላ ቅድሚ ሕጂ። እንኳዕ ደሓን መጻእኪ ወይንየ፣ እንኳዕ ደሓን መጻእኪ በልዋ። ክብሪ ንኣምላኽ፣ እግዚኣብሔር ይመስገን። ሓደ ሓደ መተንባህታ ኣለኒ ንመዘከሪ ክኾነና። ኩላትና እቲ ካላንደር ረኺብናዮ ኣለና፣ ዘይረኸብናዮ እንተለና ደሓር ክንወስድ ንኽእል ኢና። ኣብዚ ሕጂ ግዜ ዝካየድ ዘሎ ናይ ሰብ ሓዳር ሰሚናር ይካየድ ኣሎ ብዙም። ዳርጋ ብዙሕ ሰብ እዩ ዝካፈል ዘሎ። እቶም ዘይተኻፈልኩም ሓደራ፣ ብዙሕ እዩ ዝሓልፈኩም ዘሎ። ኣቶ ተካ፣ ወይዘሮ ሳባ፣ ካልኦት ኣሕዋትና እውን ኩሎም ኣገልገልቲ፣ በዓል ፍረዝጊ ገብረኣብ፣ ዝተፈላለየ ኣገልግሎት ን2 ሰዓትን ፈረቓን፣ ከምኡ እውን ዲስካሽን፣ ሕቶን መልስን ዘለዎ ትምህርቲ ይካየድ ኣሎ። ብጣዕሚ ሃናፂ ኮይኑ ኣነ ረኺበዮ ኣለኹ። ኣብኡ ተማሂርና ንፅብሒቱ ትማሊ ቀዳም ናይ ደቂ ተባዕትዮ ኣገልግሎት ነይርና ብዙም። እቲ ናይ ሰብ ሓዳር ኣገልግሎት ሲ ናብቲ ናይ ደቂ ተባዕትዮ ከዓ ወሪዱ። ሓንቲ ቃል ምሳሌ ዝሃብዋ ነይሮም ኣቶ ተካ፣ ገጉጊ ድዮም ኢሎምና? ገጉጊ፣ ገ ነጥቢ፣ ጉ ነጥቢ፣ ጊ ነጥቢ ኢሎምና። እግዚኣብሔር ዝደልዮ ካባና ንሱ እዩ፣ ክንቦ ዝደሊ እግዚኣብሔር። ኣብ ሓዳርና ድማ ኣብ ቤተሰብና ክንወሃሃቦ ዘድሊ ገጉጊ ኢሎምና ማለት እዩ። ገ ገንዘብ፣ ጉ ጉልበት፣ ጊ ግዜ ኢሎም ዘይንርስዖ ገይሮም ነጊሮምና። ከምኡ ኣብቲ ናይ ደቂ ተባዕትዮ ክንመሃር ከለና ብዛዕባ ክብሪ እግዚኣብሔር፣ ከመይ ኢሉ ክብሪ እግዚኣብሔር ኣባና ይዓዝዝ ክንብል ከለና ገጉጊ ኢኻ ኢልና ማለት እዩ። ገንዘብና፣ ግዜና፣ ጉልበትና ተወፊና ንእግዚኣብሔር ክንቦ ከለና እግዚኣብሔር ከዓ ክብሩ ኣባና ይዕዝዝ ዝብል ትምህርቲ ተማሂርና። እሞ እቶም ዘይተማሃርኩም ዘይትሳተፉ ዘለኹም ምናልባት ግዜ ፅብብ ኢልኩም እንተኾይኑ፣ ርዱእ እዩ። ዘይጥዕመኩም እናጠዓመኩም ከሎ ግዜ ከለኩም ኣብ ካልእ ካብ ተጥፍእዎ ኣቲኹም ናይቲ በረኸት ተኻፈልቲ እንተኾንኩም ኣዝዩ ኣዝዩ ፅቡቕ እዩ። እግዚኣብሔር ይኸብር፣ ንሕና ከዓ ንባረኽ ማለት እዩ። ስለዚ ኣብቲ ናይ ሓዳር ኣገልግሎት ክትሳተፉ ሓደራ ይብል። ሕጂ ኣብቲ ዝመጽእ ዘሎ May 24 ዘሎና ካብ ሰዓት 8 ስጋዕ 10 ማዕርነትን ፍልልይን ሰብኣይን ሰበይትን ጾታዊ ባህሪ ተባዕታይን ኣንስታይን ብዛዕባኡ ኢና ክንዛረብ። ኣብ መወዳእታ ከዓ ግሩም ዝኾነ ናይ ሕቶን መልስን ግዜ ኣሎ። እቶም ሰብ ሓዳር ዝኾንኩም ኣዝዩ ጠቓሚ ስለ ዝኾነ ተሳተፍዎ፣ ሓደራ ኣይትትረፉ። ባህርያትና ደቂ ሰባት ከምዚ 911 ምድዋል ኢና ንፈቱ። ነገር ሰላም ከሎ ዘድልየና ይመስለናን እዩ፣ ደሓን እንተሊና። ገለ ምስ ኮነ ግን ፓስተር ኣበይ ኣለኻ? ኣቦይ ተካ ኣበይ ኣለዉ? ጉያ፣ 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 ጉያ። ፋየር፣ ፋየር፣ ሄልፕ፣ ሄልፕ ኢና ንብል ማለት እዩ። ሽዑ ኣድሕነኒ። እቲ ከምኡ ባህርያት ክንገድፎ ኣለና። ኣቐዲምካ ምድላው፣ ምዕጣቕ፣ ምዕጣቕ ጽቡቕ እዩ። እግዚኣብሔር ክንዕጠቕ እዩ ዝደልየና። ተዓጢቕና ክንገብሮ ከለና ካብ ሓደጋ ኣቐዲምካ ምድላው ጽቡቕ እዩ እሞ፣ ስለዚ ንሳተፍ፣ ንስማዕ፣ ንመሃር፣ ንተዓጠቕ። እግዚኣብሔር ከዓ ግብሩ ክገብር እዩ። ክብሪ ንኣምላኽ ይኹን። ዝመጽእ ዘሎ ሰሙን ናይ ጾምን ናይ ጸሎትን ግዜና እዩ። ዴዲኬትድ ኮይንና ንጎይታ ገጹ እንደልየሉ ሰሙን ክኸውን እዩ። ካብ ጽባሕ ሶኒ ጀሚርና ክሳዕ ዝመጽእ ዘሎ ቀዳም ሰንበት ተኣኪብና ከዓ ብሓባር ድራር ጎይታ ክንሰርዕ ኢና ማለት እዩ። እግዚኣብሔር ይመስገን፣ ሓዝዎ። ስለዚ ብጸሎት ኣብዚ ዝመጽእ ዘሎ ሰሙን መንፈስና ምስ እግዚኣብሔር እናመርመርና ቱን እንኾነሉ፣ መንፈስ እግዚኣብሔር ኣባና ክመጽእ ንእግዚኣብሔር ክንሰምዖ እናሓሰብና ግዜ ሂብና ክንጽሊ፣ ካብ ሰዓት 7 ስጋዕ ሰዓት 9 ከዓ 9:30 እውን ጸሎት ኣሎ። ኣብቲ ናይ ሰብ ሓዳር ግዜ፣ ኣብቲ ናይ ሰብ ሓዳር ንኸይድ፣ እቶም ሰብ ሓዳር ዝኾንና፣ ከም ዘይኮንና ግን ናይ ጸሎት ግዜ ስለ ዘሎ ኣቲና ክንጽሊ ንኽእል ኢና ማለት እዩ። ካልእ ዘለና ዓመታዊ ናይ ኣገልገልቲ ኣኼባ ከይንርስዖ ጁን 12 ኣለና። ኣብዚ ግዜ እዚ ጁን 11ን 12ን ከዓ ብተወሳኺ ዓመታዊ እንገብሮ ንምርዳእ ድኻታት ምውፃእ ገንዘብ ንገብር ኢና። ጋራጅ ሴል ንገብር ነርና፣ ካልእ ነገራት ንገብር ነርና። እዚ ዓመት እዚ ግን ኣይክንገብርን ኢና፣ ጋራጅ ሴል ይኹን ካልእ ነገራት። ስለዚ መመፂእና ግና እተን ኣሕዋትና ዓርቢ ምሉእ መዓልቲ ኣለዋ፣ ኣብዚ ቀዳም እውን ምሉእ መዓልቲ ክህልዋ እየን። እናመጻእና ህያብና ክንህብ፣ ዓርብን ቀዳምን እንተዘይጠዓመና ሰንበት ንኣገልግሎት ክንመጽእ ከለና እውን ክንህብ ንኽእል ኢና። እቶም ኣገልገልቲ ዝኾንና ኣብቲ ዕለት 12 ንኣገልግሎት ክንእከብ ከለና ካብ ሰዓት 6 ጀሚሩ ክሳዕ ሰዓት 8 ስለ ዝኾነ እቲ ኣገልግሎትና፣ ሽዑ ንህያባትና ንድኻታት ሒዝና ክንመጽእ ንኽእል ኢና ማለት እዩ። እግዚኣብሔር ይመስገን። ብፍላይ ነቶም ኣብ ሱዳን ዘለዉ ቆልዑ ዘለና ሓገዝን ሓልዮትን ዓብዪ እዩ። እግዚኣብሔር ከዓ ዓቢ ነገር ይገብር ኣሎ። ሓደ መዓልቲ እቲ ዝግበር ዘሎ ጸብጻብ ሓደ ሰንበት ክንህብ ሓሲብና ኣለና። እንታይ ይኸውን ኣሎ ኣብ ሱዳን? ልዕሊ 1500 ቆልዑ እዮም ዝመሃሩ ዘለዉ፣ ኤርትራውያን ቆልዑ። ሃይ ስኩል ብጣዕሚ ብዘደንቕ፣ ብግሩም ነጥቢ፣ ካብቶም ኣብ ሱዳን ዘለዉ ተምሃሮ ጸብለል ዝበለ ነጥቢ ክሳዕ ዘምጽኡ፣ ዓብዪ ኢምፓክት እዩ ዝግበር ዘሎ፣ ዓቢ ስራሕ እዩ ዝስራሕ ዘሎ። ሰላም ተኾይኑ እውን እቲ ቤት ትምህርቲ ንዓድና ዝግዕዘሉ ሓሳብ እውን ኣሎ ማለት እዩ። ስለዚ ብዙሕ ነገር ይግበር ኣሎ። እቲ ጸብጻብ ሓደ መዓልቲ ክቐርበልና እዩ፣ ፕላን ጌርና ኣለና። ክብሪ ንኣምላኽ ይኹን። ስለዚ ነዚኣቶም ንምሕጋዝ ካልኦት እውን በብቦትኡ ዘለዉ ንሕግዞም ድኻታት ስለ ዘለዉ ዓቕምና ክንገብር ኣብዚ ናይ ጋራጅ ሴል ሓደራ ይብለኩም። ኣስቴር ሓብትና፣ ገነት ሓብትና እግዚኣብሄር ይባርክን። ተወፍየን ብጣዕሚ እየን ዘገልግላ። እስኪ ሓንሳእ ኩላህና እግዚኣብሄር ይባርኽክን እስከ ንበለን። እግዚኣብሄር ይባርኽክን ስለ ኣገልግሎትክን። ኣዝየን ተወፍየን እየን ዘገልግላ። ሓልዮተን ኣዝዩ ዘገርም እዩ። ኣምላኽ ሸኽሚ ክበካ ከሎ ክንደይ ጽቡቕ እዩ። ኣምላኽ ክበካ ከሎ ሸኽሚ፣ ሓላፍነት ክበካ ከሎ ድሕር ኣይትብልን ኢኻ፣ ተወፊኻ ኢኻ ትገብር እሞ እዚ ጾር እዚ እግዚኣብሄር ስለ ዘጾረን ይገብርኦ ኣለዋ። ንሕና ኸዓ ንደግፈን፣ ደገፍተን ኢና ዝረኣይ ምእንቲ ክኸውን። ክብሪ ንጎይታ። እግዚኣብሄር ይመስገን። ፒክኒክ ኣለና ጁላይ 25፣ ቦታ ኣዳሊና ኣለና። ኩሉ ነገራት ክዳለዩ ኣብ ደገ ይኸውን ኣገልግሎትና ናይ ሰንበት ኣብ ጁላይ 25። ደቅናን ቤተሰብናን ሒዝና ካልኦት እውን ክመፁ ዝደልዩ ዓዲምና ክንመፅእ ንኽእል ኢና። እግዚኣብሄር ይባረኽ። ክብሪ ንኣምላኽ ይኹን። መትንባህታ ኣብዚሕልኩም፣ ካልእ ዝተረፈ ግን ብዙሕ ኣለዉ፣ ባዕልኻትኩም ረኣይዎ ኢኹም። ካብ ዘለናዮ ሓፍ ክንብል ኢና። ቀጺልና ናብቲ እግዚኣብሄር ኣዳሊልና ዘሎ ቃል እግዚኣብሄር ክንከይድ ኢና። መጽሓፍ ቅዱስና ክንሕዝ ኢና። መጽሓፍ ቅዱስና ኣልዒልና ሓደ ኣዋጅ ክንእውጅ ኢና። ኩላህና ብሓቂ እዚ ኣዋጅ እዚ ንኣውጆ። ዓለም እናሰምዐት፣ እዚ ብዩትዩብ ከዓ ሙሉእ ዓለም ይኸይድ ስለ ዘሎ ኩሉ እዩ ዝሰምዖ ዘሎ ማለት እዩ። ክብሪ ንኣምላኽ። ኩላህና ብሓደ ኮይንና እዚ መጽሓፍ ቅዱስ እዚ ናተይ እዩ፣ እቲ ኣብኡ ተጻሒፉ ዘሎ ኩሉ ድማ ቃል ኣምላኽ ከም ዝኾነ ብምሉእ ልበይ ይኣምኖ እየ። ክብሪ ንኣምላኽ ይኹን። ኣብ ዘለናዮ ደው ኢልና ከለና ንኽብሪ ኣምላኽ ኣብ ሮሜ ምዕራፍ 8 ካብ ጥቕሲ 35 ስጋዕ ጥቕሲ 39 ዘሎ ከነንብቦ ኢና። እቲ ቃል ከምዚ ይብል፣ ካብታ ፍቕሪ ክርስቶስ ዝፈልየና መን እዩ? ከመዮ ምእንታኻ ምሉእ መዓልቲ ንቕተል ኣሎና፣ ከም ኣባጊዕ ማሕረዲ እውን ተቖጸርና ዝብል ጽሑፍ ኣሎ ዘሎ። ጭንቀት ዶ፣ ጸበባ ዶ፣ ስደት ዶ፣ ጥሜት ዶ፣ ዕርቃን ዶ፣ ፍርሂ ዶ፣ ወይስ ሰይፊ? ሞት ኮነ ወይ ህይወት፣ መላእኽቲ ኮነ ወይ ገዛእቲ፣ ዘሎ ኮነ ወይ ዝመጽእ፣ ወይ ሓይልታት፣ ልዕል ዝበለ ኮነ ወይ ትሕት ዝበለ፣ ካልእ ፍጥረት እውን እንተኾነ፣ ካብታ ኣብ ክርስቶስ የሱስ ጎይታና ዘላ ፍቕሪ ኣምላኽ ከቶ ክፈልየና ከም ዘይኮነሉ ኣርጊጸ ኣለኹ እሞ፣ በዚ ኩሉ በቲ ዘፍቅረና ኣጸቢቕና ንስዕር ኢና። ኩላህና ብሓንሳእ ክንጽሊ ኢና። እስኪ እግዚኣብሔር ቃሉ ክኸፍተልና። እግዚኣብሔር ኣምላኽና፣ እንሆ ኣብ ቃልካ ተጻሒፉ ከም ዘሎ፣ ኩሎም ደቅኺ ካብ እግዚኣብሔር ዝተማህሩ ክኾኑ እዮም። ሰላም ደቅኺ ኸዓ ዓቢ ክኸውን እዩ ከም ተባህለ፣ እግዚኣብሔር ኣምላኽና ሎሚ መሃረና። ስኻ ተዛረበና፣ ንህዝብኻ ተዛረቦ። ዘስተምህሮም ጽቡቕ መንፈስ ሃቦም ተጻሒፉ ኣሎ እሞ፣ ህያው መንፈስ ቅዱስ ኣብ ማእከልና ተረኺብካ መሃረና። ኣብ ቃልካ ምግላጽ ሃበና፣ ምግላሃት ይኹን። ወእግዚኣብሔር ኣብ ዙርያ ቃልካ ኣለና እሞ፣ ከምታ ነታ ሽሉማዊት ሰበይቲ ቃል ፈታዊኣ እናዘለለ ኣብ ልባ ዝኣተወ፣ እግዚኣብሔር ቃልካ ዘሊሉ ኣብ ልብና ይእቶ። ንፈውሲ ይኹነና። እግዚኣብሔር ንለውጢ ይኹነና፣ ንእምነት ይኹነልና። እግዚኣብሔር ቃልካ ለኣኸልና። ቃልካ ትልእኽ ይፍጠሩ ጽሑፍ እዩ። ቃልካ ትልእኽ ህይወት ይረኽቡ ጽሑፍ እዩ እሞ ቃልካ ለኣኽ። ቃልካ ለኣኽ፣ ህይወት ሃበና እግዚኣብሔር። ኣድሕነና ብቓልካ፣ ፍትሓና ብቓልካ፣ ኣተንስኣና ብቓልካ እግዚኣብሔር። ንቓልካ ትግሃሉ ጎይታ፣ ከምቲ ዝበልካዮ ግበር። ኦ ጎይታ፣ ኩሉ ክብሪ ንኣኻ ንበካ። ስጋን ደምን ጸጥ ይበል፣ መንፈስካ ግና ብሓይልን ብኽብርን ይስራሕ። እግዚኣብሔር ኣምላኽና፣ እዚ ግዜ እዚ ናትካ እዩ። እዚ ቦታ እዚ ናትካ እዩ። እዚ ህዝቢ እዚ ናትካ እዩ። ናትካ ኢና እግዚኣብሔር። ከምቲ ዝደለኻዮ ክትገብር ኩሉ ህይወትናን ኩሉ ኣገልግሎትናን ንዓኻ ኣሕሊፍና ንህበካ ኣሎና። ጎይታ ክብሪ ክበር ብስም የሱስ ኣሜን። ኩላህና ኣብ ዘለናዮ ኮፍ ክንብል ኢና። ኣብቲ ዝሓለፈ ግዜ ዝጀመርናዮ ኢና ክንቅጽሎ። ብዛዕባ ባህሪ እግዚኣብሔር ኢና ክንርኢ። እቲ ባህሪ እግዚኣብሔር ምፍላጥና ኣዝዩ ጠቓሚ ከም ዝኾነ ካብ ኩላህና ስውር ኣይኮነን። ብቐዳማይ ዝሓለፈ ግዜ ክንዛረብ ከለና እግዚኣብሔር ኣዝዩ ዓቢ ምዃኑ ክንፈልጦን ክንበጽሖን ከኣ ከም ዘይንኽእል፣ ንሱ ልዕሊ ፍጥረት፣ ልዕሊ ሰማያት፣ ልዕል ዝበለ ከም ዝኾነ፣ ፈጺምና ክነቑሮ ክንረኽቦ ከም ዘይንኽእል ቃል ኣምላኽ ነጊሩና ኣሎ። ኣምላኽ ብኣእምሮ ሰብ ኣይፍለጥን እዩ ኢልና። ብኣእምሮና ክንሓስቦ፣ ብኣእምሮና እዚዩ እግዚኣብሔር ኢልና ክንዛረብ ከም ዘይንኽእል ኣርባዕተ ነጥቢ ጌርናሉ ኢና። ኣምላኽና ብቋንቋ ሰብ ኣይግለጽን እዩ። ኣምላኽና ብሓሳብ ሰብ ኣይግለጽን እዩ። ኣምላኽና ብጥበብ ሰብ ኣይርከብን እዩ። ኣምላኽ ዓቢ እዩ። ንሕና ፍጡራቱ ኢና። ኣምላኽ ዝደኮነና ስርሓት ኣእዳዉ ኢና። ንሱ እግዚኣብሔር ዓቢ እዩ። ንሕና ኸኣ ፈጺምና ዘይንጠቅም ምናምን ኢና ኣብ ቅድሚኡ። ሓንቲ እኳ ክንገብር ኣይንኽእልን ኢና። እግዚኣብሔር ኣይንፈልጦን ኢና። ግን ኣምላኽ ፍለጡኒ ኢሉ ኸኣ ኣዚዙና ኣሎ። ንኣምላኽ እንፈልጠሉ መገዲ ግን ከም ዘሎ ርኢና። ንኣምላኽ ብባህርያቱ ኢና ንፈልጦ ኢልና ኣለና። ስለዚ ሓደ ካብቲ ባህርያቱ ዝረኣናዮ እንታይ እዩ? እግዚኣብሔር ዘለኣለማዊ እዩ ኢልና። መጀመርታ ኣይብሉን፣ መወዳእታ ኣይብሉን፣ ኢንፋይናይት ዝኾነ ኣምላኽ ኢና ነምልኽ ኢልና ኣብ ዝሓለፈ ርኢና። እቲ ሎም መዓልቲ እንሪኦ እቲ ካልኣይ ባህሪ ኣምላኽ ድማ ኣምላኽ ኣይልወጥን እዩ ዝብል ኢና ክንርኢ። ኢሚተብል ጋድ፣ ጋድ ኢዝ ኢሚተብል ይብሎ። ዘይልወጥ ኣምላኽ፣ ነቨር ቼንጅ፣ ፈጺሙ ዘይቅየር ኣምላኽ ከም ዝኾነ ኢና ክንርኢ። መጽሓፍ ቅዱስ ብሉይ ኪዳንን ሓድሽ ኪዳንን እግዚኣብሔር ከም ዘይልወጥ እዩ ደጋጊሙ ዝነግረና። እግዚኣብሔር ኣይሕደስን እዩ። እግዚኣብሔር ኣይመሓየሽን እዩ። እግዚኣብሔር እናማዕበለ ኣይከይድን እዩ። ባህርያቱ እናቐየረ ዝኸይድ ኣምላኽ ኣይኮነን። ኢቮልቭ ኣይገብርን እዩ። እናተለወጠ ኣይከይድን እዩ። ኢቮሉሽን ዝበሃል ኣብ እግዚኣብሔር የለን። ስለዚ እግዚኣብሔር ኣይልወጥን እዩ። ኩሉ እቲ ዝልወጥ ክልወጥ እዩ። ሰብ ይልወጥ፣ ፍጥረት ኩሉ ይልወጥ። ኣምላኽ ግና ካብ ዘለኣለም ንዘለኣለም ኣይልወጥን እዩ። እቲ ናቱ ትሕዝቶ፣ እቲ ናቱ ባህሪ፣ እቲ ናቱ መንነት ትማልን ሎምን ንዘለኣለምን ንሱ እዩ። እግዚኣብሔር ፈጺሙ ኣይልወጥን እዩ። ቃል እግዚኣብሔር ክነግረና ከሎ ናይ ዕብራውያን ጸሓፊ ኣብ ምዕራፍ 13 ብዛዕባ ጎይታና የሱስ ክርስቶስ ጥቕሲ 8 ክዛረብ ከሎ፣ የሱስ ክርስቶስ ትማልን ሎምን ንዘለኣለም ንሱ እዩ ይብለና። ስሉስ ኣምላኽ ከም ዘይልወጥ፣ እቲ ትማሊ ዝነበረ ኣምላኽ፣ እቲ ሕጂ ዘሎ ኣምላኽ፣ እቲ ንዘለኣለም ዝነብር ኣምላኽ ንሱ እዩ፣ ኣይልወጥን እዩ። ባዕሉ እግዚኣብሔር ብባህሪኡ ከም ዘይልወጥ ከኣ ብቓሉ ገይሩ ዲክሌር ገይሩ ኣሎ፣ ኣዊጁ ኣሎ፣ ኣፍሊጡ ኣሎ እግዚኣብሔር። ኣብ ቃል ኣምላኽ ኣብ ሚልክያስ ምዕራፍ 3 ጥቕሲ 6 ክነግረና ከሎ፣ ባዕሉ እግዚኣብሔር፣ "ኣነ እግዚኣብሔር ኣይልወጥን እየ እሞ፣ ኣነ እግዚኣብሔር ኣይልወጥን እየ እሞ፣ ኣቱም ደቂ ያዕቆብ ስለዚ ኣይጠፋእኩምን" ይብል። እግዚኣብሔር ባዕሉ ከም ዘይልወጥ ኣዊጁ ኣሎ፣ ከም ዘይልወጥ ነጊሩ ኣሎ። ሃዋርያ ያዕቆብ እውን ብወገኑ እግዚኣብሔር ፈጺሙ ከም ዘይልወጥ ገሊጹልና ኣሎ። ሃዋርያ ያዕቆብ ነቶም ብስደት ፋሕ ኢሎም ዝነበሩ፣ ብመከራ ዝሓልፉ ዝነበሩ ቅዱሳን፣ በቲ ዝበጽሖም ዝነበረ መከራ ተሓሊሎም፣ እምነቶምን ትምክሕቶምን ትውክልቶምን ኣብ ኣምላኽ ምእንቲ ከይጠፍእ፣ ካብ ኣምላኽ ምእንቲ ከይጠፍእ ከተባብዖም፣ እቲ ዝኣመንዎ ኣምላኽ ዘይልወጥ ኣምላኽ ምዃኑ ከፍልጦም ከሎ ንርኢ። ከምዚ ኢልዎም ያዕቆብ፣ "ጽቡቕ ውህበት፣ ምሉእ ውህበት ካብ ላዕሊ እዩ፣ ካብቲ ለውጢ ወይስ ምምልላስ ጽላሎት ዘይብሉ ኣቦ ብርሃናት እዩ ዝወርድ" ኢሉ። እግዚኣብሔር ሰናይ ምስ ኮነስ ኩሉ ግዜ ሰናይ ከም ዝኾነ፣ እግዚኣብሔር ብርሃን ምስ ኮነስ ኩሉ ግዜ ብርሃን ከም ዝኾነ ኣፍሊጥዎም። ተስፍኦም ኣብ ኣምላኽ ምስ ገበሩስ እቲ ተስፋ ዝሃቦም ኣምላኽ ዘይልወጥ ምዃኑ ክፈልጡ ኣዘኪርዎም። ከምቲ ጽላሎት ዝለዋወጥ እግዚኣብሔር ኣይለዋወጥን እዩ። ጽላሎት ሓንሳእ ነዊሕ ይኸውን፣ ሓንሳእ ሓጺር ይኸውን። ጽላሎትና ሓንሳእ ብድሕሬና ይኸውን፣ ሓንሳእ ብቕድሜና፣ ሓንሳእ ብጎንና፣ ሓንሳእ ከኣ በዚ በቲ ይኸውን። ምስቲ ምዝዋር ናይ ብርሃን እቲ ጽላሎትና ከኣ ይዘዋወር፣ ይልወጥ። እግዚኣብሔር ግና ኣይልወጥን እዩ ኢሉ። ኣይቅየርን እዩ። ባህሪ እግዚኣብሔር ኣይቅየርን እዩ። እግዚኣብሔር ኩሉ ግዜ ብርሃን እዩ። እግዚኣብሔር እቲ ናቱ ብርሃን ከዓኒ ኣሰር ጸልማት ዘይብሉ ሙሉእ ብርሃን እዩ። ኣቦ ብርሃናት እዩ። ብርሃን ዘበለ ካብኡ እዩ ዝወፅእ፣ ምንጪ ብርሃን እዩ። ስለዚ ኣቦ ብርሃናት ስለ ዝኾነ ኩሉ ግዜ ብርሃን እዩ። ኩሉ ግዜ ኣይልወጥን እዩ። ኩሉ ግዜ ሰናይ እዩ። ኩሉ ግዜ መሓሪ እዩ። ኩሉ ግዜ ጻድቕ እዩ። ኩሉ ግዜ ብሩኽ እዩ። ኣምላኽ ኣይልወጥን እዩ። ብመከራ ክትሓልፍ ከለኻ ክትዝክሮ ዘለካ ንሱ እዩ። ኣምላኽ ኣይልውጥን እዩ። እቲ ኣይሓድገካን ኣይጥንጥነካን ከቶ እውን ዕሽሽ ኣይክብለካን እየ ዝበለ ኣምላኽ ኣይልወጥን እዩ። ኪዳኑ ኸዓ ኣይልወጥን እዩ እግዚኣብሔር። ስለዚ ነቶም ኣመንቲ ኣዝዩ ጨኒቕዎም፣ ሓሳረ መከራ ጸጊቦም፣ ተሓሊሎም፣ ክሳዕ ንኣምላኽ ምርጋም፣ ክሳዕ ምባል ዝደፍእ ስቓይ፣ እቲ ያዕቆብ ከነንብቦ ከለና ስቓይ በርቲዕዎም ስለ ዝነበረ፣ እዚ ዝመጸና ዘሎ መከራስ ካብ ኣምላኽ እዩ ኢሎም ስለ ዝሓሰቡ፣ እቲ ጭንቀቶም፣ እቲ ምረቶም ስለ ዝኸበዶም ከጸናንዖም ከሎ፣ ኣምላኽ ኣቦ ብርሃን እዩ። ኩሉ ጽቡቕ ውህበት፣ ኩሉ ሙሉእ ውህበት፣ ካብቲ ለውጢ ወይስ ምምልላስ ጽላሎት ዘይብሉ፣ ዘይልወጥ ኣምላኽ ካብኡ እዩ ዝመጽእ ኢሉ ከዘክሮም ከሎ ንርኢ። ዘማራይ ዳዊት እውን እግዚኣብሔር ከም ዘይልወጥ ዲክሌር ገይሩ ኣሎ፣ ኣውጅ ኣሎ። ኣብ 102 መዝሙር ዳዊት ካብ ጥቕሲ 24 ጀሚርና ኩሉ ከም ዝልወጥ፣ እግዚኣብሔር ግና ከም ዘይልወጥ መስኪሩ። ከምዚ ኢሉ፣ "ኣምላኸየ፣ ኣብ ፍርቂ መዓልታተይ ኣይትውሰደኒ በልኩ። ዓመታትካ ንውሉድ ወለዶ እዩ። ካብ ጥንቲ ንምድሪ ሰረትካያ፣ ሰማያት ከኣ ግብሪ ኣእዳውካ እዮም። ንሳቶም ክጠፍኡ እዮም፣ ንስኻ ግና ትነብር።" ንሳቶም ክጠፍኡ እዮም ክብል ከሎ እቲ ቃል እናመሽመሸ ዝጠፍእ ማለት እዩ። እናኣረገ ዝኸይድ፣ እናተለወጠ ዝኸይድ። ክዛረብ ከሎስ ኣብ ፍርቂ መዓልታተይ፣ ዓመታተይ ኣይትውሰደኒ ኢሉ ሰብ ሓላፊ ምዃኑ ዘኪሩ። ሰብ ይልወጥ፣ ፍጥረት ኩሉ ይልወጥ እዩ። ኣምላኽ ግና ይልወጥን እዩ፣ ንስኻ ግና ትነብር። ኩላቶም ክጠፍኡ እዮም፣ ንስኻ ግና ንዘለኣለም ኢኻ ትነብር ኢኻ። እንደገና እንታይ ኢሉ? ኩላቶም ከም ክዳን ክበሉ እዮም፣ ከም ልብሲ ክትልውጦም ኢኻ። ኩሉ ክቕየር እዩ፣ ክልወጡ እውን እዮም። ንስኻ ግና ከም ቀደምካ ኢኻ፣ ኣይትልወጥን ኢኻ። ዓመታትካ ከቶ ኣይውዳእን እዩ ኢሉ ዳዊት እውን ይዛረብ። ነዚ ጥቕሲ እዚ ዘኪሩ ሃዋርያ ጳውሎስ፣ እቲ ጸሓፊ ናይ ዕብራውያን፣ ነዚ ጥቕሲ እዚ ክጽሕፍ ከሎ ከምዚ ኢሉ፣ "ብዛዕባ ወዱ ግና ኣንታ ኣምላኸይ፣ ዝፋንካ ንዘለኣለም ዓለም ይነብር። በትሪ መንግስትኻ እውን በትሪ ቅንዕና፣ ጽድቂ ፈቶኻ፣ ዓመፃ ኸዓ ጸላእካ። ስለዚ እግዚኣብሔር ኣምላኽካ ሓለፋ ብጾትካ ብዘይቲ ሓጎስ ቀብኣካ" እዩ ዝብል። ድማ "ጎይታይ፣ ንስኻ ካብ ቀደም ንምድሪ ሰሪትካያ፣ ሰማያት እውን ግብሪ ኣእዳውካ እዮም። እዚኣቶም ክጠፍኡ እዮም፣ ንስኻ ግና ትነብር። ኩሉ ከም ክዳን ክበሊ እዩ፣ ከም ዓለባ ድማ ክትጥቕልሎ ኢኻ፣ ክልወጥ እውን እዩ። ንስኻ ግና ከም ቀደምካ ኢኻ፣ ዓመታትካ እውን ኣይክውዳእን እዩ" ይብል። እግዚኣብሔር ኣይልወጥን እዩ። ኩሉ ክጥቕለል እዩ፣ ከም ዓለባ፣ ከምቲ ዝጥቕለል ዓለባ ክጥቕለል እዩ። ኩሉ ክዛዘም እዩ። ሰማያት ክሓልፍ እዩ፣ ምድሪ ብረስኒ ክትመክኽ እያ። ኩሉ ክቕየር እዩ፣ ኩሉ ክልወጥ እዩ። እግዚኣብሔር ኣምላኽ ግና ንዘለኣለም ንሱ እዩ፣ ኣይልወጥን እዩ። ኢሳይያስ ክዛረብ ከሎ እውን ከምኡ ኢሉ ኣብ 34 ጥቕሲ 4፣ "ኩሉ ሰራዊት ሰማይ ይጠፍእ፣ ሰማያት ከኣ ከም ብራና ይጥቕለል፣ ኩሉ ሰራዊቱ ከም ቆጽሊ ካብ ተኽሊ ወይኒ፣ ከምቲ ዝጸምለወ ቆጽሊ ካብ ኦም በለስ ዝረግፍ ክረግፍ እዩ። ኩሉ ክልወጥ እዩ፣ ንስኻ ግና ኣይትልወጥን ኢኻ" ኢሉ። ዘማራይ ዳዊት እውን ደጊሙ፣ "ጎይታየ፣ ካብ ወለዶ ንወለዶ መዕቆቢ ኮንካና። ኣኽራን ከይተወልደ ምድሪ እውን ከይፈጠርካ፣ እረ ንስኻስ ካብ ዘለኣለም ንዘለኣለም ኣምላኽ ኢኻ" ኢሉ ኣምላኽ ከም ዘይልወጥ ይዛረብ። ሰብ ከም ዝልወጥ ክዛረብ ከሎ፣ "ኣቱም ደቂ ሰብ ተመለሱ እናበልካ ንሰብ ናብ መሬት ትመልሶ ኣለኻ። 1000 ዓመት ኣብ ቅድሜኻስ ከምዛ ትማሊ ዝሓለፈት መዓልትን ከም ምንቃሕ ለይትን እዩ። ንስኻ ንዘለኣለም ኣይትልወጥን ኢኻ" ኢሉ ይዛረብ። ክብሪ ንኣምላኽ ይኹን። ኣምላኽ ኣይልወጥን እዩ። ንዓና ንኣመንቲ ኣብ እግዚኣብሔር ክንውከል ትብዓት ዝህበና ቀንዲ ረቋሒ እዚ ዘይልወጥ ባህሪ እግዚኣብሔር እዩ። እግዚኣብሔር ዘይልወጥ ስለ ዝኾነ ኢና እንውከሎን እንኣምኖን። እግዚኣብሔር ኣምላኽና ተወኪልካዮ ዘየሕፍር፣ ንዘለኣለም ዘተኣማምን ከውሒ እዩ። ንሱ ስለ ዘይልወጥ ተስፍኡን ኪዳኑን እሙንነቱን ፍቕሩን ድማ ኣይልወጥን እዩ። እቲ ዝሃቦ ተስፋ ኩሉ ነቕ ዘይብል መልህቕ እዩ። ዘይልወጥ ዘለኣለማዊ ተስፋ እዩ ናቱ ተስፋ። ኩነታት ክለዋወጡ ይኽእሉ እዮም። ሰባት ክለዋወጡ ይኽእሉ እዮም። ብዙሕ ነገራት ኣብ ቅድሚ ዓይንና ክልወጠና ከሎ ርኢና ኣለና። ክልወጡ ዘይተጸበናዮም ክልወጡ ብምርኣይና እውን ክንደሳዕ ዘይተገረምና። ሓደ ግዜ ሃዋርያ ጳውሎስ እውን ከምኡ ኣጋጢምዎ ዝበሎ ነገር ኣሎ። ምስ ተኣስረ እቶም ዝኣምኖም ሰባት ተለዊጦሞ። ኣብ ካልኣይ ጢሞቴዎስ 4ይ ምዕራፍ ክዛረብ ከሎ፣ "ኣብቲ ቀዳማይ ምጉተይ ኣይሓዘሎም፣ ኩላቶም ጠለሙኒ እምበር ሓደ እኳ ምሳይ ኣይነበረን። እቲ ስብከት ብኣይ ምእንቲ ክምላእ፣ ኩሎም ኣህዛብ እውን ምእንቲ ክሰምዑ ግና ጎይታ ቆመለይ፣ ኣበርትዓኒ፣ ካብ ኣፍ ኣናብስ እውን ኣናገፈኒ። እግዚኣብሔር ካብ እኩይ ግብሪ ዘበለ ከናግፈኒ፣ ናብታ ሰማያዊት መንግስቱ ከእትወንን ከድሕነንን እዩ። ንኡ ካብ ዘለኣለም ንዘለኣለም ክብሪ ይኹኖ፣ ኣሜን" ኢሉ ክዛረብ ከሎ ንርኢ። ኩሉ ክጠልሞ ከሎ ዘይጠልም ኣብ ዝፋኑ ዝኾነ ዘይልወጥ ኪዳኑ ዘይልውጥ ኣምላኽ ግና ቆመለይ። ንሱ የሱስ ቆመለይ። ኩሎም ክሓድጉንስ ንሱ ግን ኣይሓደገንን። ኩሎም ክጠልሙንስ ንሱ ግና ኣይጠለመንን። ዘይልወጥ ኣምላኽ እዩ ንሱ። ኪዳኑ ኣይልውጥን፣ ተስፍኡ ኣይልውጥን። እግዚኣብሔር እቲ ባህሪኡ፣ እቲ ኢሰንስ ናቱ፣ እቲ ኔቸር ናቱ፣ እቲ ባህሪኡ እግዚኣብሔር ኣይልወጥን እዩ። ብባህሪኡ ክልወጥ ኣይክእልን እዩ እግዚኣብሔር። ስለ ዘይልወጥ ከዓ ሰባት ክልወጡ ከለዉ፣ ገለ ነገራት ክኸውን ከሎስ፣ እቲ ዘተኣምነካ ትብሎ ዘየተኣማምን ኮይኑ ክትረኽቦ ከለኻስ፣ ምልስ ተበልካ ኣብ ኣምላኽ ግን ዘተኣማምን ኮይኑ ትረኽቦ፣ ዘይልወጥ ኮይኑ ትረኽቦ፣ ኣብ ቦትኡ ትረኽቦ። እግዚኣብሔር ብባህሪኡ ዘይልወጥ ስለ ዝኾነ፣ ኣብ ሰብ ዝውከል ሰብ፣ ሰብ ከዓ ሰብ ስለ ዝልወጥ፣ ሰብ ስለ ዝኾነ ክሓፍር እዩ። ኣብ ስጋ ዝውከል ርጉም ይኹን ይብል ቃል እግዚኣብሔር ኣምላኽ። ስለዚ ሰብ ይልወጥ እዩ። ኣምላኽ ግና ዝውከልዎ ዘይልወጥ ኣምላኽ ስለ ዝኾነ ኣይሕፍርን እዩ። ሰባት ይልወጡ እዮም፣ ኩነታት ይልወጥ እዩ። እግዚኣብሔር ግና ኣይልወጥን እዩ። ኩላህና እግዚኣብሔር ኣይልወጥን እስከ ንበል። ነዚ ዘይልወጥ ባህሪ ዘለዎ እግዚኣብሔር ክንሓስብ ከሎና ተስፋናን መንፈስናን ይሕደስ። ተስፋናን መንፈስናን ይሕደስ። ኩሉ ክጠልም ክንሪኦ ከለና፣ ሰበ ስልጣን ክለዋወጡ፣ ክጠልሙ፣ ዝበልዎ ምግባር ስኢኖም ነገሮም ክለዋወጥ ከሎ፣ ሰባት ዝተፈላለየ ክኾኑ ከለዉ፣ እቲ ተስፋና ተሓዲሱ ክነብር ደው ክንብል ዝገብረናስ እቲ ዘይልወጥ ኣምላኽ ኣዒንትና ኣብኡ ክንገብር ከለና ጥራይ እዩ። ሰብ ይልወጥ እዩ። ኩነታት ይልወጥ እዩ። ብዙሕ ነገራት ይኸውን እዩ። ኣብ እናተለወጠት ትልወጥ ዓለም ኢና ዘለና። እናተለወጠ ዝኸይድ ነገር ኢና ዘለና። ኩሉ ይልወጥ ኣሎ። ከምቲ ትማሊ ይኮነን ሎሚ ዘሎ፣ ክልወጥ እዩ ከዓ፣ ገና ክልወጥ እዩ። ዘይልወጥ ኣምላኽ ኣብ ዝፋኑ ጸኒዑ ዝነብር ግን ኣሎ። ንዕኡ ክንርኢ ከለና ተስፋና ይሕደስ። ንዕኡ ክንርኢ ከለና እምነትና ንቕንቕ ክብል ዝጸንሐ ደው ይብል። ኣሎ ኣምላኽ ንብል። ዘይልወጥ ኣምላኽ ኣሎ። ኣምላኸይ ኣሎ። እግዚኣብሔር ኣሎ። ዘይልወጥ ኣምላኽ እየ ዘምልኽ። ትማሊ ዝነበረ ሎሚ ዘሎን ዘለኣለም ዝነብር፣ ፍቕሩ ይልወጥን፣ ምሕረቱ ይልወጥን፣ ሳህሉ ይልወጥን፣ ጸጉኡ ይልወጥን። ዘይልወጥ ኣምላኽ ኢና ነምልኽ። ነዚ ዘይልወጥ ባህሪ ዘለዎ እግዚኣብሔር ክንሓስብ ከለና ተስፋና ሓፍ ይብል፣ እምነትና ሓፍ ይብል፣ ህይወትና ይሕደስ። ሓደ ግዜ ሃዋርያ ጳውሎስ ነዚ ዘይልወጥ ባህሪ እግዚኣብሔር እንዳሓሰበ ተሓቢኑ ከምዚ ኢሉ ኣሎ። እቲ ዓንተ ወይ ዘንበብናዮ ጳውሎስ ዝጸሓፎ ኣብ ሮሜ 8ይ ምዕራፍ ካብ ጥቕሲ 35 ጀሚሩ ብዛዕባ ዘይልወጥ ባህሪ ኣምላኽ እናሓሰበ እዩ ተዛሪቡ። ክዛረብ ከሎ ካብታ ፍቕሪ ክርስቶስ ዝፈልየና መን እዩ? ካብታ ፍቕሪ ክርስቶስ ዝፈልየና መን እዩ? ናህና ምፍቃር ንኣምላኽ ኣይኮነን ዝዛረብ ዘሎ። ንሕና እሞ ብጣዕሚ ሓንሳእ ንድይብ፣ ሓንሳእ ንወርድ፣ ሓንሳእ ንዝሕል፣ ሓንሳእ ሓዊ ንኸውን፣ ዝተፈላለየ ዓይነት ኢና ንኸውን። ካብታ ፍቕሪ ክርስቶስ ዝፈልየና ነገር የለን ክብል፣ ዘይትልወጥ ፍቕሪ ኣምላኽ ኣላ። እታ ፍቕሪ ኣምላኽ ከምዚ ጌራ ምስ ሓዘትካ፣ ከምዚ ጌራ ምስ ሓዘትካ፣ እታ ፍቕሪ ኣምላኽ፣ ኣምላኽ ስለ ዘይልወጥ ፍቕሩ ኣይልወጥን እዩ። እታ ፍቕሪ ምስ ሓዘትካ እንተኾነ እንተኾንካ ኣይትሓድገካን እያ። ኣይሓድገካን እዩ እግዚኣብሔር። እቲ ባህርያቱ እዩ ዝነግር። ከመዮ ኢሉ ክለዋወጥ ከሎ ነገራት፣ ምእንታኻ ምሉእ መዓልቲ ንቕተል ኣሎና፣ ከም ኣባጊዕ ማሕረዲ እውን ተቖጸርና ዝብል ጽሑፍ ዘሎ፣ ጭንቀት ዶ፣ ጸበባ ዶ፣ ስደት ዶ፣ ጥሜት ዶ፣ ዕርቃን ዶ፣ ፍርሂ ወይ ሰይፊ፣ ሞት ኮነ ወይስ ህይወት፣ መላእኽቲ ኮነ ወይ ገዛእቲ፣ ዘሎ ኮነ ወይ ዝመጽእ፣ ወይ ሓይልታት ልዕል ዝበለ ኮነ ወይ ትሕት ዝበለ፣ ካልእ ፍጥረት እውን እንተኾነ፣ ካብታ ኣብ ክርስቶስ ኢየሱስ ጎይታና ዘላ ፍቕሪ ኣምላኽ ከቶ ክፈልየና ከም ዘይኮነሉ ፈሊጠ ኣለኹ። እቲ ኣምላኽ እግዚኣብሔር ዝሃበና፣ ብክርስቶስ ገይሩ ዝሃበና ፍቕሪ፣ ዝሓዘትና ፍቕሪ ኣይትልወጥን እያ። ኣምላኽ ብባህሪኡ ስለ ዘይልወጥ፣ ፍቕሪ ኣምላኽ ከኣ ኣይልወጥን እዩ። ፍቕሪ ኣምላኽ ዘለኣለማዊ እዩ። ፍቕሪ ኣምላኽ ኩሉ ግዜ ሓደ እዩ። ፍቕሪ ኣምላኽ ሎሚ ይውዒ፣ ጽባሕ ይዝሕል ኣይኮነን። ፍቕሪ ኣምላኽ ኩሉ ግዜ ዘይልወጥ እዩ። በዚ እዩ ካብታ ፍቕሪ ክርስቶስ ክፈልየና ዝኽእል መን ኣሎ ዝበለ። ክፈልየና ዝኽእል የለን። ከመይሲ ኣምላኽ ብባህሪኡ ዘይልወጥ ስለ ዝኾነ እዩ። እቲ ዘይልወጥ ባህሪኡ እዩ ሒዙና። ዘይልወጥ ባህሪኡ ኸኣ እዩ ክንወድቕ ዘይሓድገና። እቲ ዘይልወጥ ፍቕሩ ካብቲ ዘይልወጥ ባህሪኡ ዝወፀ ዘይልወጥ ስለ ዝኾነ ኩሉ ግዜ እግዚኣብሔር የፍቅረና። ኣምላኽ በቲ ሓደ ወዱ ዝኣመነ ኩሉ ናይ ዘለኣለም ህይወት ክረክብ እምበር ከይጠፍእ ምእንቲ ስለ ዝደለየስ ንወዱ በጃ ክሳዕ ዝህብ ንዓለም ክሳዕ ክንድዚ ኣፍቀራ። እግዚኣብሔር ንዓለም ዘፍቀራ የሱስ ክርስቶስ ኣብ መስቀል ስለ ዝመፀ ኣይኮነን። ቅድሚ የሱስ ምምፅኡ ካብ ዘለኣለም ንዘለኣለም እግዚኣብሔር ፍቕሪ ነይርዎ ንዓለም። ንኣዳም ክፈጥሮ ከሎ ብፍቕሪ እዩ ፈጢርዎ። ንኣዳም ምስኡ ክነብር እዩ ፈጢርዎ። እግዚኣብሔር ፍቕሩ ሽዑ ዝነበረ ፍቕሩ፣ እቲ ኣብ መስቀል ክግለጽ ዝረኣናዮ እቲ ካብ ዘለኣለም ዝነበረ ፍቕሩ እዩ። ኣብ መስቀል ተገልጸ ፍቕሩ ከዓ ንዘለኣለም ከዓ ይነብር። ፍቕሪ እግዚኣብሔር ኣይልወጥን እዩ። ሙሉእ ፍቕሪ ኣለዎ። ስለዚ ካብቲ ፍቕሪ ክርስቶስ ዝፈልየና መን እዩ? ይእውጅ፣ ዲክሌር እዩ ዝገብር ዘሎ። ካብቲ ፍቕሪ ክርስቶስ ዝፈልየና መን እዩ? እቲ ኩሉ ዝበሎ ነገራት እንተመፀ፣ ጥሜት፣ ዕርቃን፣ ስደት፣ ሞት እውን እንተኾነ፣ ሓይልታት ልዕል ዝበሉ ትሕት ዝበሉ እውን እንተኾኑ፣ ካብታ ፍቕሪ ክርስቶስ ክፈልየና ዝኽእል ዋላ ሓደ የለን። ካልእ ዘገርም ነገር፣ ካልእ ፍጥረት እውን እንተኾነ ኢሉ ኣሎ። ቆፂሩ ምስ ኣይናይ ዓይነት ፍጥረት፣ ገለ ፍጥረት ሕሰብዎ፣ ሞት፣ ህይወት፣ ኩሉ ጥሜት፣ ጭንቂ፣ መላእኽቲ ገለ ምስ ቆፀረስ ካልእ ፍጥረት እውን ካልእ ቢዮንድ ዳት፣ ካብኡ ንላዕሊ እውን ዝኾነ ሓይልታት ዘለዎ ድዩ ዋላ ክንገልጾ ዘይንኽእል ነገር ዘለዎ እውን እንተኾነ፣ ካብታ ፍቕሪ ክርስቶስ ክፈልየና ዝኽእል ዋላ ሓደ የለን። ከመይሲ ኣምላኽ ባህሪኡ ኣይልወጥን ስለ ዝኾነ፣ ብባህሪኡ ኣምላኽ ኣይልወጥን እዩ። ኣጸቢቕና ከም እንስዕር ትብዓት ዘሎናስ፣ ንሕና ብርቱዓት ስለ ዝኾንና ኣይኮነን፣ ዘይልወጥ ባህሪ ዘለዎ ኣምላኽ ስለ ዘሎና እዩ። ኣብ ርእስና ተወኪልና ኣይኮንናን ብእምነት ዘሎና። ድኻም ገዛእ ርእስና ኣጸቢቕና ንፈልጥ ኢና። እቲ ዘሐጉስ ግና ሓንሳእ ንሓዋሩ ዘድሓነና ዘይጠልም እግዚኣብሔር ዘይልወጥ ኣምላኽ ስለ ዘለና እዩ። ንሕና ሓንሳእ ንሕጎስ፣ ሓንሳእ ንሓዝን፣ ሓንሳእ ጽቡቕ ይስምዓና፣ ሓንሳእ ንሕለል ወዘተ። ዘይልወጥ ባህሪ ዘለዎ ህያው ኣምላኽ ስለ ዘሎና ግና ኣብ እምነት ኣሎና። ተስፋና ኣብ ኣምላኽ ስለ ዝኾነ፣ ኣብቲ ዘይልወጥ ኣምላኽ ስለ ዝኾነ ተስፋና ኣሎ። እምነትናን ትውክልትናን ኣብቲ ዘይልወጥ ኣምላኽ እዩ። ትብዓትናን ሓጎስናን በዚ ዘይልወጥ ባህሪ ዘለዎ ዓብዪ ኣምላኽ እዩ። ዘመራይ ዳዊት ንእግዚኣብሔር ከውሐይ፣ እምባይ፣ ዝውከሎ ኣምላኸይ ክብሎ ከሎ ነቲ ዘይልወጥ ባህሪ እግዚኣብሔር እንዳሓሰበ እዩ። ከውሒ ክብል ከሎ ዘይልወጥ፣ ዘይነቓነቕ፣ ዘይቅየር፣ እምባይ ክብል ከሎ ከውሒ ዝኾነ ነቕ ዘይብል፣ ዘይልወጥ፣ ኩሉ ግዜ ዘሎ፣ ኩሉ ግዜ ዘሎ ኢኻ ትውከሎ፣ ኩሉ ግዜ ዘይልወጥ ኢኻ ትውከሎ፣ ትዕቆቦ። ዝልወጥ እንተኾይኑ ኣየተኣማምነካን እዩ። ኣብ ዝለዋወጥ ነገር ተስፋ ዝገብር ኣሎ፣ ኣብ ዝለዋወጥ ነገር ዝእመን ኣሎ። ጽባሕ ከኣ ከምዚኣ ክልወጥ እዩ ስለ ዝብል ኣይእመኖን እዩ። እግዚኣብሔር እንውከሎን እንእመኖን ጸግዐይ፣ እምባይ፣ ከውሐይ፣ መሕደርየይ እንብሎ እቲ ባህሪኡ ዘይልወጥ ባህሪ ስለ ዝኾነ እዩ። ስለዚ ዳዊት ከውሐይ ክብል ከሎ ባህሪ እግዚኣብሔር፣ እቲ ዘይልወጥ ባህሪ እግዚኣብሔር። እምባይ ክብል ከሎ፣ ጸግዐይ ክብል ከሎ እቲ ዘይልወጥ ባህሪ እግዚኣብሔር። ተደጊፍካዮስ ንዘለኣለም ተደጊፍካዮ ክትነብር ዘኽእለካ፣ ትድገፎ እሞ ሓደ መዓልቲ ረብሪቡ ዘይሓድገካ፣ ኩነታትካ ብዘይገድስ ዝጾረካ፣ ዝስከመካ ዘይልወጥ ኣምላኽ ከም ዝኾነ ኢና ንርኢ። ኣብ መዝሙር ዳዊት 91 ኩላህና ኣብ ጸግዒ እቲ ልዑል ዝሓድር፣ ኣብ ጽላል እቲ ኩሉ ዝኽእል ይነብር። እግዚኣብሔር ጸግዐይ፣ ዕርደይ፣ ዝውከሎ ኣምላኸይ እዩ ክንብል ከለና እግዚኣብሔር ዘይልወጥ ባህሪ ስለ ዘለዎ እዩ። እትጽግዖ ንዘይልወጥ ባህሪ ዘለዎ እዩ። እትድገፎ ንዘይልወጥ እሙን ንዝኾነ ኢኻ እትድገፎ። ክብሪ ንኣምላኽ ይኹን። ስለዚ እግዚኣብሔር ኣይልወጥን እዩ። ኣሜን ዶ ክሰምዕ? እግዚኣብሔር ኣይልወጥን እዩ፣ ባህሪኡ ኣይልወጥን እዩ። እንኳዕ ዘይልወጥ ኣምላኽ ኮነ። ቀደም ክንዝምር ከለና መዝሙር ንዝምሮ ነይሩ ብዛዕባ ለውጢ ናይ እግዚኣብሔር ከም ዘይልወጥ። ኣይልወጥን ምሳኻ ኣሎ፣ ጸግኡ እውን ስለ ዝህበካ፣ ካብ ውሽጢ ልብኻ ዘምረሉ። ኣይልወጥን፣ ኣይልወጥን፣ ኣይልወጥን ምሳኻ ኣሎ፣ ጸግኡ እውን ስለ ዝህበካ፣ ካብ ውሽጢ ልብኻ ዘምረሉ። ኣይልወጥን፣ ኣይልወጥን። እስኪ እቶም ኣወዳት፣ ኣይልወጥን ምሳኺ ኣሎ፣ ጸግኡ እውን ስለ ዝህበኪ፣ ካብ ውሽጢ ልብኺ ዘምርሉ። ኣይልወጥን፣ ኣይልወጥን። እተን ደቂ ኣንስትዮ፣ ኣይልወጥን ምሳኻ ኣሎ፣ ካብ ውሽጢ። እቶም ኣወዳት፣ ኣይልወጥን ምሳኺ ኣሎ፣ ጸግኡ እውን ስለ ዝህበኪ፣ ካብ ውሽጢ ልብኺ ዘምርሉ። ኣይልወጥን፣ ኣይልወጥን። እግዚኣብሔር ኣይልወጥን እዩ። ክብሪ ንኣምላኽ ይኹን። እቲ ሳልሳይ ባህሪ እግዚኣብሔር ብርእሱ ዝሓድር ኣምላኽ እዩ። ብርእሱ ዝሓድር ክንብል ከለና፣ God is self-sufficient. He has no need. እግዚኣብሔር ድላይ ክማልኣሉ ዝደልዮ ድላይ የብሉን። ሙሉእ እግዚኣብሔር። ገለ ከም ዝደልሲ እግዚኣብሔር ድልየቱ ክማልኣሉ ዝደሊ ኣምላኽ ኣይኮነን። ሰልፍ ሳፊሸንት እዩ፣ ሙሉእ እዩ እግዚኣብሔር። እዚ ባህሪ እዚ ሓደ ግዜ ሃዋርያ ጳውሎስ ኣብ ተሰሎንቄ ጸበባ ስለ ዝበዝሖ ካብ ተሰሎንቄ ናብ ኣቴንስ ከደ። ኣብ ኣቴንስ ናይ ግሪክ ምስ መጸ እቶም ግሪኻውያን ብዙሓት ኣማልኽቲ ከም ዘምልኹ ረኣየ። እቶም ኣማልኽቶም ሓገዝ ሰብ ዝደልዩ፣ ድልየቶም ብሰብ ዝማልኣሎም ኣማልኽቲ ምዃኖም ድማ ኣስተብሃለ። እቶም ግሪኻውያን ካብ ሓቂ ጠፊኦም ዘንቢሎምን ከም ዘለዉ ስለ ዘስተውዓለ ድማ ብዛዕባ እቲ ሓቀኛ ኣምላኽ መን ከም ዝኾነ ከፍልጦምን ወንጌል መንግስቲ ኣምላኽን ክሰብከሎም ድማ ተንስአ። ኣማልኽቶም ድልየታቶም ዘይውዳእ፣ ድልየታቶም ድማ ብሰብ ዝምልኣሎም፣ ብርእሶም ዘይሓድሩ፣ ሰባት ዝድግፍዎም ጎደሎታት ኣማልኽቲ ከም ዝኾኑ ምስ ነገሮም፣ ኣማልኽቲ ናይ ግሪክ ከድና እንተርኢናዮም እቲ ዲማንድ ዝገብርዎ ካብ ሰብ መወዳእታ የብሉን። ሰባት እዮም ዘገልግልዎም፣ ሰባት እዮም ድልየቶም ዝመልእሎም። እዚ ምስ ነገሮም ብዛዕባ እቲ ዘምልኾ ኣምላኽ ክነግሮም ከሎ ብዛዕባ ያሃዌ እግዚኣብሔር ከምዚ ኢልዎም፣ ገለ ከም ዝጨንቆ ኸዓ ኢድ ሰብ ኣየገልግሎን እዩ ኢልዎም። ኣምላኽ ብርእሱ ዝሓድር ሰልፍ ሳፊሸንት ዝኾነ ኣምላኽ እዩ። ኣብ ግብረ ሃዋርያት 17 እቲ ታሪክ ንረኽቦ። ኣብ ጥቕሲ 25 ከምዚ ይብል፣ ንሱ ህይወትን ትንፋስን ኩሉ ነገርን ንኹሉ ዝህብ እዩ። እግዚኣብሔር ኩሉ ዘለዎ እዩ። ህይወት ይህብ፣ ህይወት ካብኡ እያ ትምንጩ። ትንፋስ ይህብ፣ ካብኡ እዩ። ኩሉ ነገር ከዓ ይህብ ኢሉ ኣሎ። ኩሉ ነገር እግዚኣብሔር ይህብ። ገለ ከም ዝጨንቆስ ግበሩለይ ዝብል ኣምላኽ፣ ኣገልግሉኒ ዝብል ኣምላኽ፣ ኣገልግሎትና ገለ ዝምልኣሉ ኣምላኽ ኣይኮንናን እነምልኽ። ብርእሱ ዕጉብ ዝኾነ ኣምላኽ ኢና ነምልኽ። ንዓና ብዙሕ ዘይተማልአ ድልየት እዩ ዘሎና። ኣምላኽ ግና ክማልኣሉ ዝደልዮ ድልየት የብሉን። ሓንሳእ ሓንሳእ ንሕና ንኣምላኽ ድልየቱ ነማልኣሉ ዘለና ኮይኑ ይስምዓና እዩ። ንሕና ንኣምላኽ ነድልዮ ኮይኑ ዝስምዓና ግዜ መሊኡ እዩ። እቲ ሓቂ ግና ኣምላኽ ደኣ ንዓና የድልየና እምበር ንሕና ኣይኮንናን ንኣምላኽ ነድልዮ። ኣምላኽ ንሕና ስለ ዘየለና ነርቨስ ኣይከውንን እዩ። መላእኽቲ እውን እንተዘየለዉ ነርቨስ ኣይኮንን። ኣምላኽ ብርእሱ ዝሓድር ሙሉእ ኣምላኽ እዩ። ክብሪ ንኣምላኽ ይኹን። ጎይታናን መድሓኒናን ኢየሱስ ክርስቶስ ክዛረብ ከሎ ነቦ ብርእሱ ህይወት ኣላቶ ኢሉ፣ ብርእሱ ንወዱ እውን ከምኡ ብርእሱ ህይወት ኣላቶ። ናይ ህይወት ምንጪ ዝኾነ ኢየሱስ እዩ። ኣብ መዝሙር ዳዊት 50 ካብ ጥቕሲ 7 ከነንብብ ከለና፣ ኣንታ ህዝበይ ኣነ ክዛረብሲ ስማዕ፣ ኣታ እስራኤል ኣነ ክመኽረካ ክምስክር እየ። ኣነ ኣምላኽሲ ኣምላኽካ እየ። ብዛዕባ መስዋእትታትካ ኣይወቕሰካን። መስዋእትታት ምሕራርካ ከዓ ኩሉ ግዜ ኣብ ቅድመ እዩ። ኩሎም እንስሳ በረኻ ኣብ ኣሻሕ ኣኽራን ዘለዋ ከብትን ናተይን፣ ንኹለን ኣዕዋፍ ኣኽራን ንፈልጠን። ኣብ ምድሪ ዝወሳወስ ከዓ ምሳይ እዩ ዘሎ እሞ፣ ኣነ ካብ ገዛኻ ዝራብዓት ካብ ደንቤኻ እውን ድቤላታት ኣይወስድን እየ። እቶም ደቂ እስራኤል ኣባጊዕ መስዋእቲ የቕርቡ ስለ ዝነበሩ ንእግዚኣብሔር ዝገብሩሉ ዘለዉ ኮይኑ ይስምዖም ነይሩ። ንህቦ ኣለና እንዶ ኢሎም፣ ንሓርደሉ ኣለና እንዶ፣ ደም ነፍስስ ዶ የሎናን ኢሎም። ኣነ ብመስዋእትኻ ኣይወቕሰካን እየ፣ ብምሕራርካ እውን ኣይወቕሰካን እየ። ምሕራርካ ኩሉ ግዜ ኣብ ቅድመ እዩ። መስዋእትታትካ ኩሉ ግዜ ኣብ ቅድመ እዩ። ከምኡ ይመስለካ ኣሎ? እቲ እንስሳ ትበኒ ዘለኻስ ኣነ ድልየት ስለ ዘለንስ ንዓይ ትሓርደለይ ዘለኻ ይመስለካ ኣሎ? ክዛረብ ከሎ እግዚኣብሔር ኣብ ጥቕሲ 12 ምድርን ምልኣታንሲ ናተይ እዩ ኢሉ። ምድርን ምልኣታንሲ በጊዕካ ንዓይ፣ ምድርን ምልኣታን እኮ ናተይ እዩ። ወሲኹ እንታይ ኢሉ? እንተ ዝጠሚ እኳ ኣይምነገርኩኻን። ኣነ ዶ ስጋ ዝራብዓ ትበልዕ፣ ደም ድቤላታት ከኣ ይሰቲ እየ? ኣነ እሱ ድየ ዝደሊ? ሓደ ሓደ ግዜ ስለ ዝዘመርናሉ፣ ገለ ዝመላእናሉ፣ ስለ ዝጸለና ገለ ዝመላእናሉ፣ ወይ ገለ ስለ ዝሃብና ገለ ዝመላእናሉ ይመስለና። እግዚኣብሔር ሙሉእ እዩ። ንዓና ኣይደልን እዩ። ሙሉእ እዩ እግዚኣብሔር። ንዓና እዩ። ንሕና ኣይኮናን ንእግዚኣብሔር ነድልዮ፣ ንሕና ኣይኮናን ንእግዚኣብሔር ንምላኣሉ፣ ንሱ እዩ ንዓና ዘድልየና። ንሱ ሙሉእ እዩ። ምልኣቱ መወዳእታ የብሉን፣ ሃብቱ መወዳእታ የብሉን። ምድርን ምልኣታን፣ ሰማይን ምድርን፣ ኩሉ ሃብቲ ምድርን ናይ እግዚኣብሔር እዩ። ኩሎም እንስሳ ምድሪ ናይ እግዚኣብሔር እዩ። ሓደ ግዜ በዚ ክውድእ እየ። ንጉስ ዳዊት ንኣምላኽ ድልየቱ ከማልኣሉ ኢሉ ሓሲቡ፣ ሓሲቡ ኣብ ዜና መዋእል፣ ቀዳማይ ዜና መዋእል ምዕራፍ 16፣ ምዕራፍ 17 ካብ ጥቕሲ 1 ጀሚርና ስጋዕ 16 ክንሪኦ ኢና። ንእግዚኣብሔር ሓልዩሉ፣ ሓልዩሉ። ምስ ሓለየሉ ኮፍ ኢሉ ክሓስብ ከሎ እንታይ ከም ዝበለ ንርኢ። ከምዚ ኢሉ፣ ኮነ ድማ ዳዊት ኣብ ቤቱ ምስ ተቐመጠ፣ ዳዊት ንነቢ ናታን፣ "እንሆ ኣነ ኣብ ቤት ጽሕዲ ተቐሚጠ ከለኹ፣ ታቦት ኪዳን እግዚኣብሔር ግና ኣብ ትሕቲ መጋረጃታት ኣሎ" በሎ። ኣነ ብጽቡቕ እቕመጥ ኣለኹ፣ እግዚኣብሔር ግን ኣብ ዓለባ ኣብ ጨርቂ እተሰርሐ ገዛ ይቕመጥ ኣሎ። "This is not fair" ኢሉ ሓሲቡ ማለት እዩ። ኣነ ብጽቡቕ ኣብ ዙፋን፣ ኣብ ከመይ ዝመሰለ ዝተሰርሐ ርሻን፣ እግዚኣብሔር ከኣ ኣብ ዓለባታት ድንኳን ይነብር ኣሎ። ስለዚ ኣነ ጽቡቕ ገዛ ንእግዚኣብሔር ክሰርሓሉ እየ ኢሉ ሓሲቡ። ናታን ከኣ ንዳዊት፣ "ኣምላኽ ምሳኻ እዩ እሞ ኣብ ልብኻ ዘሎ ኩሉ ግበር" በሎ። እዚኣ ናቱ ስምዒት እያ ዝገልጽ ዘሎ ናታን። ኮነ ድማ በታ ለይቲ እቲኣ ናታን ክጽሊ ከሎ ማለት እዩ፣ ብገዝኡ ምስ ከደ፣ ከምዚ ዝብል ቃል ኣምላኽ ናብ ናታን መጾ። "ኪድ እሞ ንዳዊት ባርያይ እግዚኣብሔር ከምዚ ይብል ኣሎ በሎ፣ ኣነ ዝነብረላ ቤት ንስኻ ኣይክትሰርሓለይን ኢኻ። ካብታ ንእስራኤል ዘደየብኩላ መዓልቲ ክሳዕ ሎም መዓልቲ ካብ ድንኳን ናብ ድንኳን፣ ካብ ማሕደር እውን ናብ ማሕደር እኸይድ ነበርኩ እምበር ኣብ ቤትሲ ነበርኩን። ኣብቲ ምስ ብዘሎ እስራኤል ተመላለስኩሉ፣ ንሓደ ካብቶም ንህዝበይ ክጓስዩን ንዝኣዘዝክዎም መሳፍንቲ እስራኤል፣ ስለምንታይ ቤት ጽሕዲ ዘይሰራሕኩምለይ ኢለ ዶ ተዛረብኩ? ሕጂ ኸኣ ንባርያይ ዳዊት ከምዚ በሎ፣ እግዚኣብሔር ጎይታ ሰራዊት ከምዚ ይብል ኣሎ፣ ኣብ ልዕሊ ህዝበይ እስራኤልን መስፍንን ክትከውንሲ፣ ኣነ ኣምላኽ ካብ መጓሰ፣ ካብ ደድሕሪ እተን ኣባጊዕ ኣምጻእኩኻ። ረሲዕካዮ? ጓሳ እኳ ኢኻ ኔርካ፣ ትጨኑ ኔርካ፣ ዒባ ወዲ ዒባ ኢኻ፣ ደድሕሪኤን ትኸይድ ኔርካ። ካብኡ ኣምጽኤ ንጉስ ዝገበርኩኻሲ፣ ኣነ ንስኻ ንዓይ ቤት ክትሰርሓለይ፣ ቤት ስርሑለይ ኢለ ተዛሪበ ዶ ፈልጥ እየ? ካብ ሓደ ዓለባ ናብ ሓደ ዓለባ፣ ካብ ሓደ ማሕደር ናብ ሓደ ማሕደር ክኸይድ ከለኹ፣ ነቶም መሳፍንቲ ህዝበይ፣ ነቶም ጓሶት ክኾኑ ዝጸዋዕ፣ ስርሑለይ ቤት ዶ ኢለ፣ ገለ ግበሩለይ ኢለ? ዳዊት፣ ከዘክረካ፣ ከዘክረካ፣ ኣብ ደድሕሪ ኣባጊዕ ትኸይድ ኔርካ፣ ንጉስ ዝገበርኩኻስ ኣነ እየ። እግዚኣብሔር ከም ዝጨንቆ፣ ኢድ ሰብ ኣየገልግሎን እዩ። ናይ ሰብ ገለ መመላእታ ኣይደልን እዩ። ኣማልኽቲ ጣኦታት እዮም ዝምልኣሎም፣ ጎደሎታት እዮም። ሰብ መልኡልና እናበሉ ንሰብ የጨንቑ፣ እግዚኣብሔር ግን እንምልኣሉ ነገር የብልና። ንሱ እዩ ዝምልኣልና፣ ንሱ እዩ ዝገብረልና። ናይ ህይወትና ናይ ምንባርና ነገር እኳ ኣብ ኢድ እግዚኣብሔር እዩ። እግዚኣብሔር እኳ እዩ ዘንብረና። ብኣኻ ኢና እንነብር፣ ብኣኻ ኢና እንወሳወስ፣ ብኣኻ ኢና ድማ ዘለና፣ ብኡ ኢና እንነብር። እዚ ዳዊት ዘክር፣ ጓሳ ኢኻ ኔርካ። ኣብ ልዕሊ ህዝበይ እስራኤል መስፍን ክትከውን ኣነ ካብቲ መጓሰይ ካብ ድሕርተን ኣባጊዕ ኣምጻእኩኻ። ኣብ ዝኸድካዮ ዘበለ ኸኣ ምሳኻ ነበርኩ፣ ንኹሎም ጸላእትኻ እውን ካብ ቅድሜኻ ኣጽነትክዎም። ተዋጊእካ ዝሰዓርካ መሲሉካ፣ ጸላእትኻ ንስኻ ጅግና ኮይንካ ስዒርካዮም፣ ነቶም ጸላእትኻ እኳ ዘጽነትኩልካ ኣነ እየ። እስኻስ ተዋጊእካ ትስዕሮም ጸላእትስ ኣይነበሩን። ሓያላት እዮም ነይሮም፣ ካባኻ ሕይሉ፣ ካባኻ በዝሑ። ኣነ ምሳኻ ስለ ዝነበርኩ፣ ኣነ ስለ ዝተዋጋእኩልካ ኢኻ ዝሰዓርካ ኢሉ ኣዘኪርዎ። ከም ስም እቶም ኣብ ምድሪ ዘለዉ ዓበይቲ ድማ ስም ክብረት ክገብረልካ፣ ስም ክገብረልካ እየ። ንህዝበይ እስራኤል እውን ቦታ ከዳልወሉ፣ ድሕሪ ደጊም ከኣ ከይነቓነቕ ኣብ ቦታ ክተኽሎ እየ፣ ኣብ ቦትኡ ክተኽሎ እየ። ሽዑ ከምቲ ካብተን ኣብ ልዕሊ ህዝበይ እስራኤል ፈረዲ ክኾኑ ዝኣዘዝኩለን መዓልታት፣ እቶም ደቂ ዓመፅቲ ከምቲ ናይ ቀደም ገይሮም መሊሶም ኣይከጨንቕዎምን እዮም። ክከላኸለልካ ከኣ እየ ሕጂ፣ ከድሕነካ እየ። ከምቲ ቀደም ተጨነቕካዮ ኣይክትጭነቕን ኢኻ። ጸላእትኻ መጺኦም ኣይከጥቅዑኻን እዮም። ደጀንን ሓለዋን ክኾነካ እየ ኢልዎ። ንኹሎም ጸላእትኻ ድማ ከጥቅዖም እየ። እግዚኣብሔር ደኣ ንኣኻ ቤት ከም ዝሰርሓልካ ነግረካ ኣለኹ። ንስኻ ንዓይ ቤት ክትሰርሓለይ ዳዊት፣ ንዓይ ንስኻ ቤት ክትሰርሓለይ ኣይፋል፣ ኣነ ንዓኻ ቤት ክሰርሓልካ እየ። ስለዚ እግዚኣብሔር እዩ ቤት ዝሰርሓልና እምበር ንሕና ንእግዚኣብሔር ቤት ኣይንሰርሓሉን ኢና። ስለዚ ዝኾነ ይኹን እንተገበርና ዝግባኣና ኢና ዝገበርና። እቲ እግዚኣብሔር ዝሃበና ኢና ዝሃብና። እቲ እግዚኣብሔር ኩኑ ዝበለና ኢና ዝኾንና እምበር እግዚኣብሔር ጎደሎ ስለ ዘለዎ ክንብላኣሉ ይኮነን ጸዊዕና። እግዚኣብሔር ሰልፍ ሳፊሽንት እዩ። እግዚኣብሔር ሙሉእ እዩ። ዝጎድሎ ዘይብሉ ኣምላኽ እዩ። ክብሪ ንኣምላኽ ይኹን። ሽዑ ቤት ክሰርሓልካ እየ ምስ በሎ ክኸውን ከኣ እዩ። መዓልታትካ ምስ መልኣ ናብ ኣቦታትካ ምስ ከድካ ብድሕሬኻ ነቲ ካብ ደቅኻ ዝኸውን ዘርእኻ ልዕል ከብሎ እየ፣ መንግስቱ ድማ ከጽንዓ እየ። ንሱ ንኣይ ቤት ክሰርሓለይ እዩ፣ ኣነ ኸኣ ዝፋኑ ንዘለኣለም ከጽንዓ እየ። ኣነ ኣቦ ክኾነ እየ፣ ንሱ ድማ ውሉድ ክኾነኒ እዩ። ምሕረተይ ከኣ ከምቲ ኣብቲ ኣብ ቅድሜኻ ዝነበረ ዝመለስክዎ ካብኡ ኣይክመልሳን እየ። ኣብ ቤተይን ኣብ መንግስተይን ደኣ ንዘለኣለም ከቑመ እየ፣ ዝፋኑ ኸኣ ንዘለኣለም ክጸንዕ እዩ። ከም ኩሉ ዝዘረባ እዝን ከም ኩሉ ዝራእይ እዝን ናታን ከምኡ ገይሩ ንዳዊት ተዛረቦ። ዳዊት ሽዑ ኣፉ ሒዙ እንታይ ዝበልክዎ ዓይነት ኢሉ፣ እዋይ ኣነ ንእግዚኣብሔር ክስርሓሉ። ድሓር እንታይ ኢሉ ክዛረብ ከሎ ሽዑ ንጉስ ዳዊት ኣብ ቅድሚ እግዚኣብሔር መጺኡ ተቐመጠ በለ፣ "ወእግዚኣብሔር ኣምላኽ ክሳዕ ክንዲ ዘብጻሕካንስ ኣነ መን እየ? መን እየ ኣነ?" ዘኪሩ እግዚኣብሔር ባዩ ኣብ ዝብፅሑን እቲ ኩሉ ከኣሊ ኩሉ ዘለዎ ዝጎድሎ ዘይብሉ ከም ዝጨንቆ እቲ ሰብ ዘየገልግሎ እሱ ባዩ ኩሉ ገይርዎ። ኣነ መን እየ? ቤተይ ከ እንታይ እያ? ዕቤት እግዚኣብሔር ተገሊጹሉ። ቃል ኣምላኽ ክነግረና ከሎ ብኡ ክውድእ ኣብ ፊልጲ ምዕራፍ 4 ጥቕሲ 19 ንሰብ ፊልጲ ክዛረቦም ከሎ ጳውሎስ ኣምላኸይ ከዓ ከም መጠን ሃብቱ ብኽብሪ ብክርስቶስ የሱስ ገይሩ ኣምላኸይ ከም መጠን ሃብቱ ድልየትኩም ዘበለ ክመልኣልኩም እዩ። ከም መጠን ሃብቱ እግዚኣብሔር ንዓና ይመልኣልና ከም ዝኾነ ይዛረብ። ድልየትና ናህና መወዳእታ ዘይብሉ ድልየት ኣለና። ድልየትና ዝመልእ ከዓ እግዚኣብሔር ምዃኑ ይነግረና። እግዚኣብሔር ግን ኖ ኒድ ድልየት ካባና ክምልኣሉ መልኡለይ፣ በዚኣ ጎዲላህኒ፣ በዚኣ ጎዲላህኒ ዝብል ኣምላኽ ኣይኮናን እነምልኽ። ሰልፍ ሳፊሸንት እዩ። ሓደ ግዜ የሱስ ክርስቶስ ኣብ ወንጌል ዮሃንስ ከነንብብ ከለና 6ይ ምዕራፍ እቶም ኣይሁዳውያን ኩሎም እቶም ደድሕሪኡ ዝኸዱ ነበሩ ሃለው ደልዮሞ፣ ደልዮሞ፣ ኣብ ባሕሪ ደልዮሞ፣ ደልዮሞ፣ ድሓር ረኺቦሞ። "ጎይታ ሃለው ኢልና ክንደልየካ እንዲና ጸኒሕና፣ ደሊናካ እኮ። ትደልዩኒ ዘለኹም ሲ እንጌራ ስለ ዝበላዕኩም ኢኹም እምበር ንዓይ ስለ ዝፈለጥኩምኒ፣ ኣምላኽ ምዃነይ ስለ ዝተረዳእኩም፣ መሲሕ ምዃነይ ስለ ዝተረዳእኩም፣ እንጌራ ስለ ዝበላዕኩም ኢኹም" ኢሉ። ንሳቶም ከ እንታይ ኢሎሞ? "ዋ፣ ሙሴ ካብ ሰማይ እንጌራ ኣብሊዕና፣ ተኣምር ገይሩ ኣብሊዕዎም እኮ እዩ። ሙሴ ካብ ሰማይ እንጌራ ኣብሊዕና፣ ስለዚ ማና ኣምፂኡ ሙሴ፣ ንሙሴ ንኣምኖ ኢና፣ ንዓኻ ደኣ ከመይ ጌርና እንታይ ተኣምራት ተርእየና?" ኢሎም። ጎይታ እንታይ ኢልዎም? "እቲ ካብ ሰማይ ዝወረደ ማና ኣነ እየ። እቲ ማና ዝሃበኩም ከዓ ኣምላኽ እዩ እምበር ሙሴ ኣይኮነን" ኢሉ። ስለዚ እንታይ ኢልዎም ቅጽል ኣቢሉ? "ንዓይ ዝበልዐ ደመይ ዝበልዐ፣ ስጋይ ዝበልዐ ደመይ ዝሰተየ ምሳይ ሕብረት ኣለዎ። ደመይ ዘይበልዐ ስጋይ ዘይበልዐ ግን ምሳይ ሕብረት የብሉን ምስ በሎም ጭንቂ እዩ ዝሲሎም ኩሎም ገዲፎሞ ፅርግ ኢሎም ከይዶም። በይኑ ተሪፉ። 12 ሰባት ከዓ ተሪፎም ምስኡ። ንሳቶም ከዓ ጎይታ ዓንቂፍካዮም፣ ብኣኻን ብዘረባኻሲ ተዓንቂፎም ኢሎም። ሽዑ እሱ እንታይ ኢልዎም? ንስኻትኩም ከ ክትከዱ ዶ? ክትከዱ ዶ ትደልዩ ኢኹም? በይነይ ኮይነ ኢሉስ ነርቨስ ዝኸውን ኣምላኽ ኣይኮነን። ሙሉእ እዩ፣ ሙሉእ እግዚኣብሔር ሙሉእ እዩ። ጎይታ ኢየሱስ ሙሉእ እዩ። መንፈስ ቅዱስ ሙሉእ እዩ። እንተምለኽናዮ ልዕል ኣይብልን እዩ፣ እንተዘየምለኽናዮ ኸ ኣይወርድን እዩ። እግዚኣብሔር ብርእሱ ሙሉእ እዩ። ንሕና ኢና ጎደሎ ዘለና። ከነምልኽ ከለናስ ንሱ ክትንክፈልና ክንሓዊ፣ ከነምልኽ ከለናስ ንሱ ክባርኸና ክንልወጥ፣ ሓይሊ ክንቅበል፣ ንሕና ክንባረኽ እምበር እግዚኣብሔር ክባረኽ ኣይኮነን። ስለዚ እግዚኣብሔር ባህርዩ ሙሉእ ከም ዝኾነ፣ ሰልፍ ሳፊሸንት፣ ኖ ኒድ፣ ኒድ ዝበሃል እግዚኣብሔር የብሉን። እዚ ኣምላኽ እዩ ንዓይ ዘድልየኒ እምበር ኣነ ንኣምላኽ ነድልዮ ኮይንና እንድሕር ስምዓና ኮይኑ ሎሚ ወድእዎ፣ ኣርባዕተ ነጥቢ ግበረሉ። ንኣምላኽ ኣይተድልይዎን ኢኹም። ንዓኹም ግን ኣምላኽ የድልየኩም። ንዓይ ኣምላኽ የድልየኒ። ተሊና እንተዘየሊና ኣምላኽ ሲ ሙሉእ እዩ፣ ሙሉእ እዩ። ሓደ ሓደ ግዜ ከምኡ ኮይኑ ይስምዓና። ኣነ ንኣምላኽ ዝገብረሉ ዘለኹ ኮይኑ ይስምዓኒ። ኖ፣ ንርእሰይ፣ ንዓይ። ስለዚ እግዚኣብሔር መጀመርያ ዘለኣለማዊ ኢንፋይናይት እዩ ኢልና ባህርያቱ። ካልኣይ እግዚኣብሔር ኣይልወጥን እዩ ኢልና፣ ኖ ማተር ዋት። ሳልሳይ እግዚኣብሔር ሰልፍ ሳፊሸንት እዩ፣ ሙሉእ እዩ ብርእሱ፣ ርእሱ ሙሉእ እዩ። እዚ ትብዓት ኣብ ልብና ክሓድር ዝገብር ናይ እግዚኣብሔር ቃል እዩ። ኣምላኽ ሙሉእ እዩ። ኣምላኽ ኣይልወጥን እዩ። ኣምላኽ ዘለኣለማዊ እዩ። ክብሪ ንኣምላኽ ይኹን። ሓፍ ኢልና ንእግዚኣብሔር ኣመስጊንና ብኡ ክንውድእ ኢና። ሃሌሉያ። Thank you, Jesus. እግዚኣብሔር ዘይትልወጥ ኣምላኽ፣ ዘለኣለማዊ ኣምላኽ ነመስግነካ ኣሎና። እግዚኣብሔር ዓብዪ ኢኻ። እግዚኣብሔር ስልጡን ኢኻ። እግዚኣብሔር ምሉእ ኢኻ። እግዚኣብሔር ዘለኣለማዊ ኢኻ። እግዚኣብሔር ኣይትልወጥን። ከም ዝጨንቀካ ኢድ ሰብ ኣየገልግለካን እዩ እሞ እግዚኣብሔር ኣምላኽና ነኽብረካን ነመስግነካን ኣሎና። እንኳዕ ንስኻ ኣምላኽና ኾንካ። ንኻልኦት ኣማልኽቲ ከይነምልኽ፣ እግዚኣብሔር ደድሕሪኦም ከይንኸይድ ኢልካ ጸዊዕካ ናትካ ዝገበርካና፣ ካብ ሓጢኣትና ዘድሓንካና፣ ብደም ወድኻ የሱስ ክርስቶስ ጌርካ ሓጺብካ ናትካ ዝገበርካና፣ ጥሪትካ ዝገበርካና፣ ህይወት ዝሃብካና፣ ኣብ ሰማይ ድማ ቤት ዘዳለኻልና እግዚኣብሔር ኣምላኽ፣ ኣብቲ ናይ ዘለኣለም ክብርኻ ኸዓ ምሳኻ ክንከውን ዝሓረኻና እግዚኣብሔር፣ ወሬታ ንመልስ ኣሎና። We don't deserve all this. ይግባኣና እዩ ንብሎ ዋላ ሓንቲ የብልናን። እግዚኣብሔር ኣምላኽ፣ ንስኻ ስለ ዘፍቀርካና፣ ብዘይውዳእ ፍቕርኻ፣ ብዘይልወጥ ፍቕርኻ ስለ ዘፍቀርካና እዩ ኮይኑልና እሞ፣ ክብሪ ኩሉ ንኣኻ ንበካ ኣሎና። ብኣኻ ኢና ንምካሕ፣ ኣባኻ ንእመን፣ ኣባኻ ንውከል፣ ኣባኻ ንድገፍ፣ ኣብ ፍቕርኻ ንኣምን፣ ኣብ ምሕረትካ ንኣምን፣ ኣብ ሳህልኻ ንኣምን። እግዚኣብሔር ጎይታ ሰራዊት፣ ተድልየና ኢኻ። ኣምላኽና፣ ኩሉ ክብሪ ንኣኻ ይኹን። ነዚ ዝተዛረብካና ቃልካ ኣብ ልብና ሕተሞ፣ ኣይጥፋእ። ኣብ ልሙዕ መሬት ከም ዝወደቐ ዘርኢ ኮይኑ 60ን 30ን 100ን ይፍረ። እግዚኣብሔር ኣምላኽና፣ ኩሉ ክብሪ ንኣኻ ንበካ። መዓልትና ባርኽ። እዛ መዓልቲ እዚኣ ብርኽቲ መዓልቲ ግበረልና። ቃልካ ነስተንትነላ፣ ፍቕርኻ ነስተማቕረላ፣ ብኣኻ እንትንከፈላ፣ ንብዙሓት ከኣ ንበረኸት እንኾነላ መዓልቲ ትኹነልና። ኩሉ ክብሪ ንስምካ፣ ምሳና ስለ ዘሎኻ ተመስገን። ሽም የሱስ፣ ኣሜን። ኣእዳውና ኣልዒልና በረኸት እግዚኣብሔር ክንቅበል ኢና። እግዚኣብሔር ይባርኽኩም። እግዚኣብሔር ገጹ ይምለሰልኩም፣ ሰላሙ ድማ ይሃብኩም። እግዚኣብሔር ምእታውኩምን ምውጻእኩምን ምድቃስኩምን ምትንሳእኩምን ይሓሉ። ኣብ ትኸድዎ ዘበለ ኩሉ ሞጎስ እግዚኣብሔር ኣብ ገጽኩም ይኹን። እግዚኣብሔር ውግእኩም ይዋግኣልኩም። ክፉት ናይ በረኸት ሰማይ ይሃብኩም። ንቓሉ ክትነብሩ ኸዓ ጸጋ ኣብ ልዕሊ ጸጋ ኣብ ልዕሊኹም የፍስስ። እዚ በረኸት እዚ ብስም ኣቦን ወድን መንፈስ ቅዱስን ኣብ ልዕሊ ኩልኻትኩም ኣንብሮ ኣለኹ። ተባረኹ። ምስ በረኸትኩም ኪዱ። እግዚኣብሔር ይባረኽ። ኣገልግሎትና ወዲና ኢና። ብቅዱስ ምስዓም ንሓድሕድኩም ሰላም ተባሃሃሉ። ኣብ ዝመጽእ የራኽበና።